نوس
ደመናት ያርኅዉ ክረምተ በበዓመት ይሰምዑ ቃሎ ደመናት ይሰምዑ ቃሎ ደመናት ይሰጠው ወይሰምዖ ጸሎተ ለኩሉ ለዘሰአሎ ለሰንበት አምላከ ምሕረት ያርኅዉ ክረምተ በበዓመት ይሰምዑ ቃሎ ደመናት ከእግዚኦ ምድረከ ሃሌሉያ ያርኅዉ ለነ ክረምተ ይገብር ለነ ምሕረተ እስመ በእንተ ሰብእ ሰርአ ዕለት ንሴብሕ ወንዘምር ለዘወሃበነ ዝናመ ወጸገወነ ሰላመ ተሳሃልከ እግዚኦ ምድረከ ሃሌሉያ ያርኅዉ ለነ
ሰንብተ ንስየብ تقبلك تقبلنا مزمرنا دما مزمر الملائكة كم تقبلك تقبلنا صومنا نهواريات كم تقبلك اللهم نحنا دما تقبلنا نفسات عقرتي قائماتك قبر مسكال يسيف بركة آب تسفات سلاسية قبر سلاسية إيابناهم استيفانوس قبر إيسوس جدانا مريم ولد قبريل قبر وسطاتي وسمن برا مريم مالتت إيا ولد تدنقل ولد تجدان نفس كلهم سماعات إيرترانا نفس عرفتها بلنا بحزن زلوا كلهم دما مصننا أخلنا كم تنهواري الزمهار كيوم أب سماعات نبرابنا نولنا نسوا أكلنا سم كيقدس بعد كم تاب سماعكم بدما مدريكون على تنجرنا نانز ودلنا بدلهم كم زحدنا لهم بدلنا سنانا أب كفاد إحنا نمبر فتنا يتونا من خيلين كبر نزل عالمنا كائما أمين أو زيتي مريم بني قدوس كبريل منا سلام تسلم كبرنا خدي يسقى خون دنقل هذا إجابير صوت كيت سلام سلام يسقى كان السبرة إجابير مساقي وفس النسبة الكاتية يسوع قبلك بسم الله وولد ومنفس قدوس أحد أملاك سمون نقركم وهاوية فقران ولدت كريستيان እግዚአብሔር ይባርኩም ወያብራይን ታልባቢኩም ለሰማያት አምር ያለ ግዝነ ቅዱስ እንግል ማርያም ወላዲተ አምላክ ዘይክሉ ሰማያውያን ወምድራውያን ፈጽሞ ውዳሴሃ ጸሎታ በረከታ ያሉም ስለኩል ህዝበ ክርስቲያን ስለ ነፍሳት አግብር ሲያዋይ ማት ያለ ዓለም ዓለም አሜንም ቅድመ ተአምር ይተነበቡ ወይ ስሙ ህዝብ እዝነ ልቦና ስሙ ባይዛኒክም ወንብሩ በልበኩም ወያወክብራ ውዳሴ ያለ ግዝነ ማርያም ዘበዕብራይስጥ ማርያም ማርያም ብሄል መረ ለመንግስተ ሰማያት ግዝነ ማርያም ነበረትም ቅድመ ዓለም በህልና አምላክ በእንተ እግዝእትነ ማርያም ተገብረ ኩሉ ዓለም በእንተ እግዝእትነ ማርያም ተፈጥሮ አዳም ወሔዋን ህይወቴ ይበላ አዳም ለብእሲቱ አይምሮ ከመ ትወፅእ እግዝእትነ ማርያም ሀቁሆም ከርሰ ብእሲቱ
ሚክርታ ዘይጸውሮ ለእግዝእትነ ማርያም ሰቦተ ጽሕፈ ኩሎ አይ እዝን ዘይክል ሰሚዮቶ አይ ልብ ዘይክል አግምሮቶ አይ ህልና ዘይክል ሀልዮቶ አብጽሖቶ ባህቱ ንሲተ ነገረኩም መጠነ ተክለ እግዝእትነ ማርያም ተነግረትም አዳም ወእስከ አብርሃም ወእምአብርሃም እስከ ሙሴ ወሙሴ እስከ ዳዊት ወልደ እሰይ በብዙ አምሳል አስተርአየት ወስር ወልደታ ለእግዝእትነ ማርያም ቤተ ዳዊት ንጉሥ መንገለ አቡሃ ወእምቤተ አሮን ካህን መንገለ እማ ስመ አቡሃ ያጨም ወስመ ወላዲተ ሐና ለመኑቶ ውቦተ ደንግሎ ህሊና ወልደ ሰብእ ለመላእክቲ ተክሎም ድንጋሌ ህሊና እስመ አበሱ በፍትወት ወረዱ ምድረ መዋዕል ዘቀዳም ወመኑ ከመ እግዝእትነ ማርያም ዘኮነ መራፋ ወመኑ ከመ እግዝእትነ ማርያም ዘኮነ ማኅደረ ወልድ ወመኑ ከመ እግዝእትነ ማርያም ዘኮነ ቤተ ለመንፈስ ቅዱስ ይትከሃሉን ነቢር ለሰብእ እንበለ ኃጢአት አልቦ ዘጦረ እሳተ ወአልቦ ዘይገብረ ኃጢአተ ዘእንበለ እግዝእትነ ማርያም ባሕቲታ እግዝእትነ ማርያም ትነጽህ መላእክት እግዝእትነ ማርያም ተአቢም ኩለነ አንስት እግዝእትነ ማርያም ህልና ለእግዝእትነ ማርያም ህልና አምላክ ወኩሎ መልካ ለእግዝእትነ ማርያም መልካ አምላክ እግዝእትነ ማርያም ቀጸቦተ ለአምላክ በንጽሕና እግዝእትነ ማርያም ኮነቶ ለአምላክ ማኅደረ ፍስሐ እግዝእትነ ማርያም ወለተ ለአምላክ በድንግልና እግዝእትነ ማርያም ንግሥት በነቢያት እግዝእትነ ማርያም ስብክት በሐዋርያት እግዝእትነ ማርያም ውድስ በልሳነ ኩሉ ፍጥረታት ኩሉ ወልደ ቤተ ክርስቲያን እስመ ይእቲ ቤዛክሙ ለኃጥኣን ወሀቢተ ጸጋ ይእቲ ለዘይት ለአካ ሰናይ መልእክተ ተአመን ወበኩሉ ልብኩም እንዘ ይትናፍቁ እስመ ይእቲ መድኃኒትክሙ እስመ ቅድመ ሠላሳ ስግዱ ሰግድ ለች ወወድሰችው እግዝእትየ ማርያም በከመ ወደሰች ዮሐንስ አፈወርቅ በድርሳኑ ዘይብል ተፈስዮ እግዝእትየ ማርያም ቅድስት ድንግል ዘተሰገወ እምኔኪ እግዚአብሔር ቃል ዘወፅአ እምኔኪ ተፈስዮ እግዝእትየ ማርያም ዘወፅአ እምኔኪ ኖላዊ ኄር ዘበአማን ዘሐሰሶ ለበቅዕ ግዱፍ ወሰብእ ረከቦ ጾሮ ዲበ መትከፍት ተፈስዮ እግዝእትየ ማርያም ድንግል እንተ ብችት ተበትከት ማእሰረ ሔዋን መሐመሚን ተገደፋ እግዚአብሔር ውስተ ደይነ ተፈስዮ እግዝእትየ ማርያም ድንግል ምድር ቅድስት ነበጻች እግዚአብሔርን ዘይጻንዲ በደመና ብሩህ ውስቴትሽ ተፈስዮ እግዝእትየ ማርያም ድንግል ዘአሰራ እምኔኪ እግዚአብሔር ቃል ዘያረፈ ቅዱሳኒሁ ተፈስዮ እግዝእትየ ማርያም ድንግል ሰምረ ብኪ እግዚአብሔር ይትወለድ እምኔኪ ቃል ዘንሰግድ ምስለ አብ ወመንፈስ ቅዱስ ተፈስዮ እግዝእትየ ማርያም እሙ አንተ ለዘሐዋርያ ዮሐንስ ተፈስዮ እግዝእትየ ማርያም ድንግል ዘወለድኪዮ ለአማኑኤል ዘአቀበ ማኅተመ ድንግልናኪ እንበለ ሙስና እምድኅረ ልደቱ ሰላም ለኪ እግዝእትየ ማርያም ድንግል እንተ ወለድኪ አምላከ እንዘ ይትነሰት መሰረተ ማኅፀንኪ ሰላም ለኪ እግዝእትየ ማርያም ድንግል እንተ ወለድኪ ንጉሠ እንዘ ይትረሃብ ወእንዘ ይትወለድ አንቀጸ ማኅተመ ድንግልናኪ ወተሰመይኪ እሞ ዓመተ በለተ መድኃኒነ ቅዱስ ሰላም ለኪ እግዝእትየ ማርያም ድንግል እስመ ረከብኪ ሞገሰ እግዚአብሔር ምስሌኪ ጸልዪ ወሰአሊ ለነ ምሕረተ ፍቁር ወልድኪ ከመ ይስረይ ለነ ኃጣውኢነ
ተአምር ያለ ቅድስት ማርያም ክብረት አምላክ ጸሎታ በረከታ ያህል ምስክር ለህዝበ ክርስቲያን ለዓለም ዓለም አሜን። ወሃለሁ በዝንቱ ደብረ ምጥማቅ ዘገብረት ቦቱ ኃይላ ቅድስት ቅድስት ድንግል በክልኤ ማርያም ወላዲተ አምላክ ብእሲ ክርስቲያናዊ ነዳይ ጻኒ አግማ ለመፍቅዶ ኩሎ ንዋየ ዘአስተጋብእዎ መነኮሳት አኀው ወም ክርስቲያን ይፈኑ ምስሌሁ ወውእቱሰ ይነስእ እምኔሁ ወይዘሩ በፍኖት ወያበጽሕ ለመነኮሳት ዘእንበለ ንስቲት ወኮነ ኩሎ ጊዜ ይሃውኮም ለመነኮሳት ወእሙንቱሰ ይትዔገሥዎ ወይቤሉ ዝንቱ ነዳይ ብእሲ ክርስቲያናዊ ውእቱ ለእማ አውጻእናሁ እምጽዕነተ አግማል ይመውቱ ውልዶ በበረሃ ወይትሐሰሰነ እግዚአብሔር በእንቲአሆሙ እባሕቱ ንህድጎ ለእመ ይትመየጥ እምግብረ እከይ ወውእቱሰ ኩሎ ዕለት ይወስክ አመፃ ወከያተ ወጉህልተ ወባሕቲ ዓመት ሶበ ቀርበ በዓል ዘደብረ ነስእዎ መነኮሳት ምስሌሆም ከመ ይጽአን አግማ ለወሆሮ ምድረ ምስር በእንተ መፍቅዶሙ ዘይገብሮ ለበዓል እስመ ቦም ግብር እሙር ላይለሰብ አመስ ለለ ኩሉ ዓመት ይሁቦ አመሃ ለደብሮ አምጣነ ይትካህሎሙ ወሶበ አስተዳለወ መፍቀደ ደብር እምሰብአ ወዕጣን ወዘይት ወሲሳይ አጻን ወላይል አግማል ወፈነው ምስሌሁ ወሶበ ተመይጠ እምስር በጽሐ ውስተ ቤቱ ቤቱሂ ህሉ በማእከለ ፍኖት ወሶበ ቦአ ነሣ መብዝህቶ ለንዋይ እምዘፈነው ምስሌሁ ሃባ ለብእሲቱ ወአብጽሐ ክፍሎ ለመነኮሳት እለ ሃለው ውስተ ደብር ወሶበ ነጸርዎ ሐዘኑ ፈድፋድ ወይቤሉ ምንተኑ ውእቱ ዝንቱ ንዋይ ዘይበቁ ለበዓል ወእምዙ በውሃ ቤተ ክርስቲያን ዘታስተርኢ እምኔሁ እግዝእትነ ማርያም በሰጌድ በገጾሙ ዲበ ምድር ወሰገዱ በገጾሙ ዲበ ምድር ወይቤሉ ኦ እግዝእትነ ማርያም ድንግል በክልኤ ሕያው ውእቱ ኢየሱስ ክርስቶስ ወልድኪ ለእመ ኢተገብረ ተአምረ በዝንቱ ብእሲ ዘይሰርቅ እምነዋይኪ ኩሎ ጊዜ ኢንትልአክ ለቤተ ክርስቲያንኪ ወይንገብር በዓለ እስከ ለዓለም ወእምዝ ወጹም ቤተ ክርስቲያን እንዘ ይሐዙን ወይበክዩ ወኩሎ ብእሲ እምሰብአ ዓረብ ነግር ቀዊሞ በቅድመ አንቀጸ ቤተ ክርስቲያን ማእከላይ ወሶበ ነሱም ክርስቲያናዊ ጻኒ አግማል ንዋየ ዘአብጽሐ ሀቢሆሙ ሆረ ውእቶም አንቀጸ ቤተ ክርስቲያን ማእከላዊ ወነመሃበ ያዕርፍ ንስቲተ እምድካመ ፍኖት ጥቀሁ ለብእሲ በዳዊር ርእየ ብእሲተ ብርሂተ ዘትጸድል ምስብኢተ እምፀሐይ እንዘትወፅእ እምአንቀጸ ቤተ ክርስቲያኑ ወምስሊሃ ክልኤቱ እደው ብርሃናውያን አሐዱ በየማና ወአሐዱ በጸጋማ ወእምዝ አመረቶ ለዝሃሎ በየማና ከመ ይሃባ በትረ መስቀል ወሃሎ ውስተ እዴሁ ወሶበ ወሃበ ውእቱ በበትረ መስቀል ነስአቶ ወረገዘቶ ገቦሆ ለጻኒ አግማል ወእምድኅረ ዝቦአት ውስተ ቤተ ክርስቲያን ኢዛ በትረ ምስለ ብእሲ ብርሃናውየ በአፈ አንቀጽ ዘወጻት እምኔሁ ወሶበ ተሰወረቶ ተንሥአ ፍጡነ ወሖረ ኀበ ጻኒ አግማል ወረከበ ገቦሁ ርጉዘ ወኀዘ እምኔሁ ደመ ወፈርሃ አብየ ፍርሃተ በረከታ ወጸሎታ ያህሉ ምስለ ኩሉ ሕዝበ ክርስቲያን ምስለ ነፍሳት አገሪቷ በመቲሃ ገብረ መስቀል ዮሴፍ በረከተ አብ ተስፋ ሥላሴ ገብረ ሥላሴ ኢዮብ ናሆም እስጢፋኖስ ገብረ ኢየሱስ ኪዳነ ማርያም ወልደ ገብርኤል ገብረ ወስጣጤዎስ መንበረ ማርያም ማህሌተ ጽጌ ወለተ ድንግል ወለተ ኪዳን ለዓለም ዓለም አሜን። በረከታቲሃ ለዛቲ ቅድስት ማርያም ወላዲተ መድኃኒነ ሃሌሉያ ሃሌሉያ
ኩልነ ህዝብ ሃሌሉያ በሳይለ ምሕረትኪ ማርያም አድኅነነ በሳል ናዛዚትነ ማሐዘን ኃይለ ውእትነ ምርሳን መዋዕልኪ ተጸውረ ሙሉየ መዋዕለ ሕፃን ኦ ማርያም ተስፋ ቅዱሳን በጊዜ ጸሎት ወጣ በጊዜ ንጹሕ ቁርባን ለናዘዝነኒ ውስተ ዝም መካን ወላዲተ አምላክ ማርያም በረሰብሳ በይነዛ አቅረብኩ ለኪ በተደሞ በረከተ አቡች ማዛከረ ለናይቢሲ ወለዘረከቦ ምንዳቤ ህብስተ ከፈቲት ኢሳያስ ስብሐት ለኪ ማርያም በልቆ መላእክት ዛሪያ ስብሐት ለኪ ማርያም በልቆ ጻድቃን ዘገዳ ስብሐት ለሉ በልቆራ እችዮም ወታምርኪ ዘፈሳ ኩሉ አለ ኩሉ ዓለም በመልአይ መሐረና በጸሎታን በረከታን መስቀልና ህዝበ ክርስቲያን ይኹን አቡነ ዘበሰማያት ይትቀደስ ትምጻእ መንግሥትከ ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ኅድግ ለነ አበሳነ ወጌጋየነ ከመ ንርዳእ በሰላም ይሳለነ ወላሂነ ኩሉ ኩይስ መጽአ ከይት መንግሥት ኃይሎ ወስብሐት ለዓለሙ ሰላም ወቅዱስ ገብርኤል መልአክ ሰላም ለኪ ክብላችሁ ሳሉ ጸልይ ምሕረት መንታና ፍቅር ኢየሱስ ክርስቶስ ከመ ይሰረይ ለነ ኃጣውእ ስብሐት ወክብር ለስሉስ ቅዱስ ይደል ይደልዎ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ርእይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ርእይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርእይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርእይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርእይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርእይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርእይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። እግዚአብሔር ይቀባለከነ ዘከውያጾን ማዛጣነከ ከመ ዕጣነ ሮሮን ዘካርያት ካህናተ በክርስቲያን ዘበክሪስቲ ስእለከ አብየት ከመ ዘከርነ በጸሎተ እግዚአብሔር ቅድስት ይዘከራ ልክነቱ ኮይተቁ መጽዋዕት ቆዘኑ ማዛጣኩ በዘካርያስ ካህናተ ቤተ ክርስቲያን ዘበክሪስቲ ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳተ ስብሐቲከ እግዚአብሔር ልዑል
ወክብር ለስሉስ ቅዱስ ይደሉ ሎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም ቅዱስ እግዚአብሔር ጸባኦት ፍጹም ሙሉእ ሰማያት ወምድረ ቅዱሳተ ስብሐቲከ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ህዝብከ ስብሐት ወክብር ለስሉስ ቅዱስ ይደሉ ደልዎሙ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን።
ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ ቅዱስ እግዚአብሔር ጸባኦት ፍጹም ሙሉእ ሰማያት ወምድረ ቅድሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያት ወምድረ ቅዱሳተ ስብሐቲከ እግዚአብሔር ባርቸዋል በጸሎት እግዚአብሔር ታማሰራት በከመ አንሃልካ ቅድመ ጥቅማ ለኢያሪኮ በደ ኢያሱ ገብርከ ከማሁ አንህል ጥቅመ ኃጢአቴ ወኃጢአተ ኩሉ ሕዝብከ
ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ቅዱስ ቅዱስ እግዚአብሔር ጸባኦት ፍጹም ሙሉእ ሰማያቶ ምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ቅዱስ ቅዱስ እግዚአብሔር ጸባኦት ፍጹም ሙሉእ ሰማያተ ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ መንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። እግዚአብሔር ልዑል ይባርክ በጸላለች እግዚአብሔር ፍታማ ቅዱስ ቅዱስ እግዚአብሔር ጸባኦት ፍጹም ሙሉእ ሰማያተ ወምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ
هللويا تسهلني اكزيኦ تسهلني اسمك يا كتوكلت هللويا تسهلني اكزيኦ تسهلني اسمك يا كتوكلت هللويا تسهلني اكزيኦ تسهلني اسمك يا كتوكلت سبعة وداسه سبحات وود سبعة وداسه يرف نفسات أكبرتك نفسات أكبرتك وايماتك قبر مسكال يسيف بركة أب تسفى سلاسي تسفى سلاسي قبر سلاسي إيابنهم استيفانوس قبر إيسوس كدان ماريام ولد قبريل قبر وستاتي وسمن ورا ماريام مهلة تسجى ولا تدنقل ولا تكدان نفس كلهم سماتات إرترانا نفس عرفتها بلنا بحزن زلو دما عطانا نعلنا نبل أبونا زب السماوات سماواتنا برابنا سمك يقدس منقصتك تمصى فاتك خمسة بسماء كم دما مدريخون نعيلة نجيرانا لما هبنا نحنا نزبدلنا بدلهم خمسة هرنا بدلنا نابسنا هرقلنا كوب كفار حنا ننبر هتفتنا يتتونا منقصتين هايلين كبر نزل على نتخاي مامين دينا تكس ماريام ناقص قبل ما رسان فسلام بكلو بحنا خيرين قد خي بسقاهون قد خي هذا جاي يرقي تسراوي سلام لك الأخو السخي خاوي نسورتي خي ربنا سانكم برخي ومن تسقى جاوير مساخي وفرتيس برقي أجادنا أحد قلنا فطول يوسف من تانا مهد لمن آمين هللويا وسريلتي لنفسي اسمع بس كلك هللويا وسريلتي لنفسي اسمع بس كلك هللويا وسريلتي لنفسي اسمع بس كلك سبعة وداسه سبحات سبعة وداسه نفسات أكبرتك زيارة نفسات أكبرتك نفسات أكبرتك وايماتك قبر مسكال يسيب بركة أب تسفى سلاسي تسفى سلاسي قبر سلاسي إيابنهم استيفانوس قبر إيسوس كيران ماريام ولد قبريل قبر وستاتي وسمن ورا ماريام مالت تسجى ولا تدنقل ولا تكدان نفس كلهم سماتات إرترانا نفس عرفتها بلنا حزونا نصانا علنا كم تنهوري الزمهر كيم سمايات نبر أبونا سمك يقدس من قصة فاتك همتا بسماء كم دما مدريخون نعلة نجيرانا لهم هبلنا نحنا نزود لنا بدلهم كم تحرقنا لهم بدلنا بسنا حرقلنا كوفواتنا نبر فتنا يتتونا من قصتين حايلين كبر نزل على ناتكاي مامي ودينا سكر ماريام ناقص كبر من السلام فسلام لك الله احنا اخير نقلخي بس قهون نقلخي ادك زاوير قيتا سراوي سلام لك الله نسخي خوينا سبرختي خي فرمها تنكم برخي وهم تسقى جارم سخي وفسرت بركات هارقلنا نفتول دخيت كرسوس من تانا مهد لمن الله امين هاليلويا هاليلويا أرأيني قصك أرأيني قصك واسمعني قالك
ነፍስ የሐሰስ ሃሌሉያ ሃሌሉያ አርየኒ ገጽከ አርየኒ ገጽከ ዋስአኔ ቃለከ ነፍስየ ሐሰሰትከ ሃሌሉያ ሃሌሉያ አርየኒ ገጽከ አርየኒ ገጽከ ወአስምዓኒ ቃለከ ነፍስየ ሐሰሰትከ ሃሌሉያ ሃሌሉያ አርየኒ ገጽከ አርየኒ ገጽከ ወአስምዓኒ ቃለከ ነፍስየ ሐሰሰትከ ሃሌሉያ ሃሌሉያ አርየኒ ገጽከ አርየኒ ገጽከ ወአስምዓኒ ቃለከ ነፍስየ ሃሌሉያ ሃሌሉያ አርየኒ ገጽከ አርየኒ ገጽከ ወአስምዓኒ ቃለከ ነፍስየ ሐሰሰትከ ስብሐት ወውዳሴ ስብሐት ወውዳሴ ስብሐት ወውዳሴ እግዚኦ አይርፍ ነፍሳት አግብርቲከ ወአይማቲከ እግዚኦ አይርፍ ነፍሳት አግብርቲከ ወአይማቲከ ገብረ መስቀል የሴብ በረከተ አብ ተስፋ ሥላሴ ተስፋ ሥላሴ ገብረ ሥላሴ ኢዮብ ናሆም እስጢፋኖስ ገብረ ኢየሱስ ኪዳነ ማርያም ወልደ ገብርኤል ገብረ ወስጣቴዎስ መንበረ ማርያም ማሌተ ጽጌ ወለተ ድንግል ወለተ ኪዳን ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ አጻናን አልና ከምትና ሐዋርያት ዝማርካዮም አብ ሰማያት ትነብር አቦና እንዳበልና እንጽዋዓካ አለና ሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ሕደገልና ኣብ ክፉ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ዘለዓለም ናትካ እዩ እማሜን ወደና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጌታ ሰራዊት ሰላም ለክለኹ ንስኻ ነስብርኽቲ ኢኺ ወምልዕተ ጸጋ እግዚአብሔር ምሳኺ ወፍጽምቲ ደስ ይበልኪ ኃጢአትና ንኸሓድገልና ናብ ፍትሒ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን ኢየሱስ ክርስቶስ በእንተ ለኖሙ አግብርቲከ ወአይማቲከ ከመ ነፍሶሙ ያግዝ ወዘመካን ስዑር እረፍት
በሰባት ሰራ ዕለተ በዘይደዘው ተስፋሁ ዘበሰማያት መንግሥተ ክፍላ በእንተ ነፍሳት አክብርትከ ወአይማቲከ በእንተ ነፍሳት አክብርትከ ወአይማቲከ በእንተ ነፍሳት አክብርትከ ወአይማቲከ ዘለረፍት ስልጣን በቶ እግዚአብሔር አምላክነ ልዩ በእንተ ለኖሙ እግዚኦ ለነፍሳት አክብርትከ ወአይማቲከ መሐራ እግዚኦ ለነፍሳት አክብርትከ ወአይማቲከ መሐራ ወተዘሃላ ለነፍሳት አክብርትከ ወአይማቲከ ኩልት እግዚአብሔር አምላክና መንት ዝመቱ ቦታትና ነዴታትና ናሕዋትና ናሓትናን ልመነካን ማለካን ኣለና ናብ ዝለምለመ ሞታና ምን ዘላለም ሕይወት ነፍሶም ዕርፍቲ ክትህብ በታንስን ሰዓት መደብካ የዕለት ከዓ ስጋም ብሕብረት ከተተንስእ በት ዘይሑሶ ተስፋኻ ድማ መንግስተ ሰማይ ከተውርሶም ልምለካ ኣለና በእንተ ነፍሳታ አግብርቲከ ወአይማቲከ በእንተ ነፍሳታ አግብርቲከ ወአይማቲከ በእንተ መሐራ እግዚኦ ለነፍሳት አክብርትከ ወአይማቲከ መሐራ እግዚኦ ለነፍሳት አክብርትከ ወአይማቲከ መሐራ ወተዘሃላ ለነፍሳት አክብርትከ ወአይማቲከ ሃገርካ ብዘይ ምክልኻልን ብዘይ ክፍኣትን ሃቦም ስጎም ከዓ በቲ ዝድለ ግዜ ኣሕቢርካ ተንስእ ናይ ሰማያት መንግሥትኻ ድማ ውርሶም በእንተ ነፍሳታ አግብርቲከ ወአይማቲከ በእንተ ነፍሳታ አግብርቲከ ወአይማቲከ በእንተ ነፍሳታ አግብርቲከ ወአይማቲከ መሐራ እግዚኦ ለነፍሳት አክብርትከ ወአይማቲከ መሐራ እግዚኦ ለነፍሳት አክብርትከ ወአይማቲከ መሐራ ወተዘሃላ ለነፍሳት አክብርትከ ተሰናየ ዘአይን ይረየ ወዝነይ ሰማ ውስተ ልበ ሰብ ዘይተሃለየ ወይ አርገ መጠነ አስተዳለከ አንተ እግዚአብሔር ለእለ ያፈቅሩከ መናህየ ወመናዝዝ ለሰብኦም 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 ፈኑ ወመናዝዝ ለሰብኦም ፈኑ ለሰብኦም ፈኑ ከወይነከ በክርስቶስ ዘበእቱ ለከ ምስሌሁ ወምስለ ቅዱስ መንፈስ ስብሃት ወኢሂ እዝየኒ ወዘልፈኒ ወለዓለመ ዓለም ሰላም ወወልድ
لأجزيتنا مريم قصة مسكال واب ترديتو وترير حاكم مني ومنا كلكم اجزيء مهارنا ክርስቶስ ስሉስ ቅዱስ መሐረን ኦ ስሉስ ቅዱስ መሐረን ኦ ስሉስ ቅዱስ ተሳሃለን ጸጋ ዘተመላከ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ይሰብና ፍቁር ወድ ክጸልልና ለምንልና ኃጢአትና ኃጥገልና ወልድ መንፈስ ቅዱስ ክብርን ምስጋናን ይሁን ለምን ኩሉ ሰዓት ዘለዓለም ዓለም لكل كما ጎይታና እግዚአብሔር ኢየሱስ ክርስቶስ አምላኽናን ቅዱሳን ደቀ መዛሙርትኻን ንንጹሐን ሐዋርያት ካን ነዚ ንስኻትኩም ትሪኦ ዘለኹ ክሩይ ብዙሓት ነቢያትን ጻድቃን እንደለይ ግና ኸይረአዩን ነዚ ንስኻትኩም ሰምዑ ዘለኩም ክሰምዑ ደለይ ግና ከይሰምዑ ናታትኩም ግና
زرئي هذا أنتم من سمع هذا أذانكم زاتون بساعتين زول كامل عناون كما أتاتهم قال قدس وانجيل كن سمع كن سر رحمة الله قدسان بقعات قبرنا
ስብሐት ለከ ክርስቶስ አምላክየ ኩሎ ጊዜ كل ጊዜ ይምሐረና كل ጊዜ ይቅረባል አምላክ ይቅረ ይበለልና በሕገ ወንጌል ይቁመና ሰሚዕና ንምግባር ዝተውዓሉ ይዓድለና እግዚአብሔር አምላክና ነፍሳት አክብርትከ ዋይማትከ ገብረ መስቀል ዮሴፍ በረከት አብ ተስፋ ስላሴ ገብረ ስላሴ ኢዮብ ናሆም እስጢፋኖስ ገብረ ኢየሱስ ኪዳነ ማርያም ወልደ ገብርኤል ገብረ ውስጣቴዎስ መንበረ ማርያም ማለተ ጽጌ ወለተ ድንግል ወለተ ኪዳነ ነፍሰ ሁሎም ሰማዕታት ገነት መንግሥተ ሰማይ ያዕርፈልና ንዝሓዘኑ መጸናዕ መንፈስካ ስለደለልና ንበል አቡነ ዘበሰማያት ኣብ ሰማያት ትነብር አቦና ስምካ ይቅደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ዝበደሉና በደሎም ከም ዝሓደግና ሎም በደልና ብሳና ሕደገልና ካብ ክፉ ኣድሕነና እምበራ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን ወዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ዕልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ኸበነስቲ ብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ሓድገልና ነፍት ወደ ኢየሱስ ክርስቶስ ምንታና ምሕረት ለመነልና አሜን መንግሥቱን ጽድቅን ተበስር ዘወፌኒ ወፌካ ኣለኹ መንግሥተ ሰማያት ቀሪባልና ተነስሑ ንመኑን እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ ንክብረ መንግስቱን ዘለዓለም ዓለም ክብርን ምስጋናን ንዑ ይኹን ወንጌል ማርቆስ ምዕራፍ 13 ካብ ቁጥሪ 18 ክሳብ 21 ካብታ ኣምላኽ መጀመርያ ፍጥረት ዝፈጠረላ ክሳዕ ሎሚ ከምኡ ዘይኮነ ድማ ከቶ ዘይኸውን መከራ በታ ቅነቲኣ ክኸውን እዩ እሞ ምህዳምኩም ብክረምቲ ከይከውን ስጸልዩ ተን መዓልታት እትየን እግዚኣብሔር እንተዘይሕፅረንሲ ስጋ ዘለበሰ ኩሉ ኣይምድሓነን ነይሩ ምእንቲ እቶም ንሱ ዝሓረዮም ሕሩያት ግና ነተን መዓልታት እትየን ኣሕፀረን ሽዑ ሓደ እኳ ክርስቶስ ኣብዚ እንሆ ወይስ ኣብቲ ኣሎ እንተበልኹም ኣይትእመኑ እዝኒ ዘለዎ ይስማዕ ንኣምን ቃለ ቅዱስ ወንጌል አንስ ኃይለክ ወናድነነ ሚካኤል ርዳነ በጸሎት
ወሰን እምነገነቶ ዘሄዶ ለአዳም አቡነ ተአምሪሁ ለመልአክ ክቡር ሊቀ መላእክት ዘስኡል በነደ እሳት ለዋህድ ሀራሁ ዘልዑል ማዕርጊሁ መሃዘ ቅዳሴ ከናፍሪሁ ቀለም እሳት ዘይነጥር ማእፉሁ አፍሃመ መብረቅ ውሳጤሁ ወነበልባል ርሱን አልባሲሁ ሰይፈ ሥላሴ እሁዝ በእዲሁ ወዘቦቱ ይትዓጸድ ውጉብናነ መንፈስ ሰራዊተ ቤልሆር ወአጋንንቲሁ ወለኒኒ ለኩልነ ውልደ ጥምቀት እላ አመነ በትንብልናሆይት ማሐፀነነ ሀቢሁ ወይተነለወነ ምስለ እሊያሁ የሃውፀነ ለለጽባሁ ወይባርከነ ሰፊሆ ደዊሁ ወይሰውረነ በወልታ ትንብልናሆ ከመ ኢይንድፉነ ለጸላኢ አህፃሁ ወይክድነነ በጽላሎተ ክነፊሁ ከመ ንድሃን ለዓለም እምከያቲሁ ሜዜ ወእስከ ነፍስ ድሃሪሁ ወበኩሉ አዝማን ወአመታቲሁ ወፍድፋድ ደሰ ለጸሐፍየ ተአምሪሁ ይክድነ በጽላለተ ክነፊሁ ለዓለም ዓለም ወያዕርፍ ነፍሳተ አግብርቲሁ ወአእማቲሁ ገብረ መስቀል ዮሴፍ በረከተ አብ ተስፋ ሥላሴ ገብረ ሥላሴ ኢዮብ ናሆም እስጢፋኖስ ገብረ ኢየሱስ ኪዳነ ማርያም ወልደ ገብርኤል ገብረ ኤውስጣቴዎስ መንበረ ማርያም ማህለተ ጽጌ ወለተ ድንግል ወለተ ኪዳን ወኩሎሙ ሰማዕታተ ኤርትራ ለዓለመ ዓለም አሜን። ተብህለ ከመሃሎ አሐዱ ብእሲ ክርስቲያናዊ ወኮነ በአሐተ ሀገር እመዋዕል አመ መዋዕሉ ለመልአክ ክቡር ሚካኤል ሊቀ መላእክት እንዘሃሎ ሀበ ኤጲስቆጶስ ምስለ ካህናት ወዲያቆናት ውስተ ቤተ ክርስቲያን በጊዜ ቁርባን ወሕዝብኒ ውሁዳን እምክርስቲያን ቆማን በአፍአ በጊዜ ቅዳሴ ለተመጥኦ ቁርባን እንዘ ከመዝ ሃለው በከመ ስርዓተ ሕግ ዘልማድ ወሰበበጽ ሀበ ዘይትነበብ ቃለ ወንጌለ መንግስቱ ለወልድ ዋህድ መጻ ሰቢሃ ብእሲ ዘቦቱ መንፈስ ርኩስ ወዘነበረ እምትካት እንዘይትኬነን በስጋሁ ወደውየሁ ወእጽብ ብዙሃ አጋንንቲሁ ወእኩያን ወባእ ውስተ ቤተ ክርስቲያን እንዘሃለው ከመዝ ወኩሉ ህዝብ ይኔጽርዎ ወአውየወ ወከልሃ በአብይ ቃል እንዘይብል ናሁ ሰደድከኒ ወአውጻእከኒ ማህደርየ ዘሃለኩ እንዘ እንጌግስ ከይእዜ ምስለ ኩሎሙ አብያጽየ ኃጢእየ ምዕራፈ ሀበ አአቱ ወአሐድር ኦ ሊቀ መላእክት አይቴኑ አሐውር መንፈስከ ወአይቴ እጐይም ቅድመ ገጽከ ወአልቦ ሀበ ናመስጥ እምኔከ ናሁ ሰደድከኒ እምኩለሄ እምታሕተ ሰማይ ወምድር ሀበ ተሰምየ ስምከ ወሀበ ተገብረ ተስካርከ ወሀበ ተሃንጸ መርጡሉከ ወቤተ ክርስቲያንከ በውስተ ኩሉ ኃጣይነ እንከ አብያተ ወዘንተ እንዘይብል በልዑል ቃል ውእቱ መንፈስ ርኩስ በቅድመ ጉባኤ ቤተ ክርስቲያን አሚሃ ይእተ አሚረ መጻ ቅዱስ ሚካኤል ሊቀ መላእክት ወረደ እምላዕለ ሰማይ ወአስተርአየ ሶቢሃ እንዘ ይለብስ ብርሃነ ወይትዓጸፍ መብረቀ ስብሐት ይዞ በትረ ወርቅ በእዴሁ በአርአያ ትምህርተ መስቀል ወአሐዞ ሶቢሃ ለውእቱ ሰይጣን መንፈስ ርኩስ ዘይሃድር ላዕለ ውእቱ ብእሲ ወሰቀሎ መልዕልተ ውእቱ ምስዋዕ ዲበ ምስአል ውስተ መርጡል ዘቤተ ክርስቲያን በጸጋመ ምስዋዕ ወአሐዘ ይዝብጠ በውእቱ በትረ መስቀል ዘውስተ እዴሁ ወጸርሃ ሰይጣን ሶቢሃ ወከልሃ በአብይ ቃል ወአውየወ እንዘይብል ወይ ሊተ አልየ ሊተ ወኮንኩ እሁዘ ውስተ እዴከ ወምንትኑ ዘአመሰጥ እምኔከ አበስኩ ኦ ሊቀ መላእክት ሚካኤል ዘደፈርክ በዊአ ውስተ መርጡልከ ወባህቱ አምህለከ በዘዋበከ ስልጣነ ወዘንተ ክብረ አብየ ከመ ትመሃረኒ
وتهدجن أهر وأنني أمهل لك ونهو كما أميزي يتميت ويدجن بويع واستمرت لك وهذا كل مكان زي السماء يسمك وهذا يتكبر تذكارك ويتأمن بصلاتك وزنت به له وسع بيت كريستيان وهورا بفرهات وبهاسار أبي زي نيصروا كل حزب وأمزه هايوا وأتب إسي وكنت وإيا وإكوتول إكزابير ولقدوس ميكائيل لكملايت ونبرا زي تلاك ويتكنى إلى بيت كريستيانو لملأك كبر ميكائيل وكلهم عليه وتوس كأما عرف وباع واستمد قس السماوات بأمين زياهو بتلبنه لميكائيل لكملايت ملأك سائل ومرات ولنا نيل كلنا لألا عملنا بصلاة زياهو وسألة عفو بتنبلنه يادهنن مستيما وما كان انتهو ويفوسنا مدويه نفسنا وسقانا وديو دي بقسلنا تئنا قداسيه كما نهيو بسقه ويابزه سئلة بانتئانا مثل كل ما أبياسيه عرست أساج كرباويان مبرك أسبهات اللي يتموته ينفنف دبيانا تلا سهل زملو رباه محاب مهاري زاريام صره ويتعوق أنت كوانه ذهبوا هلاويه وإيارهكنا مدويه مهرة زياه وفتفادس لزيا نبب تأمره يكون رديئة تنبل له ويسأل له بكنافه لعلم علم ويعرف نفس أتعقبته وإماته قبر مسكال يوسف بركة أب تسفى سلاسية قبر سلاسية إيوب نهوم استيفانوس قبر إيسوس كدانا مريم ولد جبريل قبر أستاتيوس منبر مريم مهلة تسجي ولد تدنجل ولد تشدان مثل كلنا حزب كريستيان لعلم علم أمين كستشدان كسنو زي عالمك مكبوب ما أنت لتقان سمايا قدوس ميكائيل سبات كمنزيرا سلام بك دماوي دبترا بالو الياس وزرا سالن قدوس ميكائيل كلمة منبر للون كاب قدوس ميكائيل بركات رديت كفلنا ملاك قدوس ميكائيل ليكا كاب نفس طفات كاب سقا قدرات حلونا نفسات أقبرتي قائماتك قبر مسكال يسيب بركة أب تسفى سلاسية قبر سلاسية إيوب نهوم استيفانوس قبر يسوس كدانا مريم ولد جبريل قبر وستاتيوس منبر مريم مالتة تسية ولا تدنقل ولا تشدان نفس كلهم سماتات إرترانا نفس عرفتها بلنا أب حزن زلو كلهم دما أصانا علنا كم تنهورياز زمهر كيوم أب سمايات تنبر أبونا سمايات تنبر أبونا سمكاي كدس نسخات امسا قد خمسة بسمايكم ودما مدريخون على تنقرانا لو مهابنا أنا نزبدلنا بدلكم زحرقنا لو بدلنا وسما حدقلنا رب الغفار لنا مرفتنا يتتونا من قستين حايلين كبر نزل على الناس كريم آمين وعطينا أرض من مريم أنا قدس جبريل ورسلنا سلام لك الله علنا خدن قليها وسقها نقليها أنت جابير بيت سلام لك الله نسخنا سبرك كبر ما أسامكم برهم تساقات يا رب ساوس يسبرك حتاتنا هرجلنا فتح الله كرسوس أنت أنا معد لمن النعمين يسوس كريستوس توما سم لزي تسوى يسوس كريستوس وعمر على اللي سموه يسوس كريستوس من الذي ولو كما يباركنا يفنوا أرداو لزبعينا يسبوا والتونسيو يسوس كريستوس زعزلته مثله ومسكول ماتو كرميه أزغتو ينقبوه يابا النبي تمراه واستدب تراه عميت قابو لمساسق وعنابه نتبع سقا كان أساسيو ولنك عدم كان روي يذكر بقى قرانيو كانت من كمان رايو استسريها لسورة فيه لسهلتنا بما ممتك أملاكاوي لقسلنا تيو كان سقبو ولنك عدمك نسربو ኢየሱስ ክርስቶስ በገብረ ገዘገቦ አይሁዳዊ ካዲ አሚነ ስላሴ ዛልቦ ይተወለ ማርያም ይበልክምቦ አይጉራት ዓለም ዘይሆር ከመከል ብርቦ
ተአምር ወመንክር ዘገብረ እግዚእነ አምላክነ መድኃኒነ ኢየሱስ ክርስቶስ ጸሎተ ስምዖን ነቢይ እዚየ ተስዕሮ ለገብርከ እግዚኦ በሰላም በከመ አዘዝከ እስመ ርያ እንቲአ አድኅኖተከ ከመ ትክስት ብርሃነ ለአሕዛብ ወክብረ ለሕዝብከ እስራኤል በረከተ ጸጋሁ ያሃሉ ምስለ ኩልነ ሕዝብ ለዓለመ ዓለም። ዓመት መጽለ ኮንኖ ምስለ ደመገቦ አይጋር አይማህፀንኩ ነፍሴ ውስተ እዴከ ክቡር ኢየሱስ ክርስቶስ እግዚአ ሰማያት ወምድር ባከስ በእንቴ አየተ ኮረተ ከበበት ወተሰይጠትከ ከመ ገብር በህዳት በሮር ሃሌሉያ በሳይለ ምሕረትከ ኢየሱስ አድኅነነ እምታክሎ ሥጋ ወነፍስ ስብሐት ለከ ኢየሱስ ኩሉ ውዱ ስብሐት ለከ ኢየሱስ ለርቋን ልብ ስብሐት ለከ ኢየሱስ ሥጋ ወነፍስ ስብሐት ለከ ኢየሱስ ዘይትስሕር ንጉሥ ስብሐት ለከ ኢየሱስ ቃለ አብ ቅዱስ ጎይታናን አምላኽናን መድኃኒናን ኢየሱስ ክርስቶስ ቅዱሲኻ መቐድሰና ንጽሕኻ መንጽሐና ከምቶም ተዓርካዮም ተዓረቐና ከምቶም ብዓይን ምሕረትካ ጠመትካዮም ንዓና ድማ ብዓይን ምሕረትካ ጠምተና ጾምና ባርኸልና ቀድሰልና ሐዋርያት ከም ተቀበልካለዎም ንዓና ድማ ተቀበለልና ነብሳት አግብርቲ ቋማት ከገብረ መስቀል የስየፍ በረከት አብ ተስፋ ስላሴ ገብረ ስላሴ ኢዮብ ናሆም እስጢፋኖስ ገብረ ኢየሱስ ኪዳነ ማርያም ወልደ ገብርኤል ገብረ ወስጣቴዎስ መንበረ ማርያም ማህለተ ጽጌ ወለተ ድንግል ወለተ ኪዳን ነብስ ኩሎም ሰማዕታት ኤርትራ ናይ ነብስ ዕረፍቲ ሃበልና ብሓዘን ዘለዉ ኩሎም ድማ አጻናናዓልና ከምትና ሐዋርያት ዝማሃርካዮም ኣብ ሰማያት ትነብር አቦና እንዳበልና ንጽዋዓካ ኣለና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንህዝቦ ዘለና በደሎም ከም ዝሓደግና ሎም በደልና ናብ ሰማይ ሕድገልና ከፋድሕና መረበተና ይተትወና መንግሥትን ሓይለ ክብርን ዘላለትካ አሜን ወዴና ድንግል ማርያም ናይኩት ገብርኤል መላእክት ሰላም ለክለው ሕልናኺ ድንግል ኢኺ ስጋውን ድንግል ኢኺ ኣደ እግዚአብሔር ቤተ ሰራዊት ሰላም ለክለው ዮሐንስ ትምህርት ከፍረ ማሕፀንኩም ብረኺቡ ወምልዕተ ጸጋ እግዚአብሔር ምዛረብ ስለ ዝበርካትና ሃርገና ናፍቶ ኢየሱስ ክርስቶስ እንዳና ምሕረት ለመነልና አሜን ስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐወይ ኣብ ዝልቦና ዝኹን ምእንቲ ገዛእ ርእሶምን ምእንታኻ ንጹህ መስዋእቲ ኣብ ዘቕርብሉን ዘዕርግሉን ግዜ ካብ ቤተ ክርስቲያን ከይወፅኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ጽልን ዘቕርብን ካህናይ ትሕደጎ ከመይ ከምቲ ነቲ ዘይተጠምቀ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ክሃንፂም በሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጣን ኣምላኾም ከናሕስየሎም ዝልምኖን ስማዕ ኣታ ሰብ ስርየት ሓጢኣትካ ክትቅበል እንተ ደኣ ትደሊ ኮንካ ስለምንታይ ካብ ቤተ ክርስቲያን ትወፅእ ስለምንታይ ከኻልእ ምእንታኻ ደኒኑ ምሕረት ዝልምን ንስኻ ብማህተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ንደገ ከተውፅኣካ እያ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብኣ ምእንቲ ከይተኣቱ ኣፍ ደጊኣ ክትዓፅወልካ እያ መርዓዊኣ ኣብ ዝመፀ ግዜ ሕፂቱ ንመርዓዊኣ ማዕፆ ትኸፍተሉ ትምግበውን ባዕዲ ግና ኣይተዋህበን እሞ ካብኡ ኣይጥዕምን እዩ
ኣብ ግዜ ከብካቡ ስጋኡ ክብላዕ ፍጽም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ ወዲ እግዚኣብሔር ኣብዚ ዓለም ሓድሽ ግብሪ ገበረ ዓለም ካብ ዝፍጠር ከዓ ብጀካኡ ከምኡ ዝገበረ የልቦን ኣብ ግዜ መርዓዊ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለዓለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጋኡን ክቡር ደሙን ሰርዐ ኣብ ግዜ መርዓዊ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ ቅዱስ ስጋኡን ክቡር ደሙን ክሳዕ ዘለዓለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ ንዑ ክሳዕ ዘለዓለም ምስጋና ይኹን ኣሜን ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፉስ ንስኻኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒኻ ኣብ ርዝኻ ኽዚያን ቤተ ክርስቲያን ናይ ካህንፃየን ናይ ሰላፍ ደገታት ከጥፍእዋን ከናውፅዋና ይኽእሉን እዮም መፍትሒ መንግስተ ሰማያት ንዓኻ ክበክዐ ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ክኸውን እዩ ኣብ ምድሪ ዝፈትሕካ ድማ ኣብ ሰማይ ተፈትሐ ክኸውን ዝበልካ ንስኻ ኢኻ ሰብኡትና ንስምባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናፃ ዝወፅን ይኹኑ ሓጥን በደለኛም ዝኾንኩ ኣይ ብቓል ባርያኸም ብፍልጠትን ዘይፍልጠትን ተበደሉ እዩ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣንፅሒኻ ሓልዎም እንተማሕፀኖምን ከምኡኻ ሓጢኣተኛን በደለኛን ዝኾንኩ ንዓይኑ ትሕቲ ባርያኻ ፍትሓኒ ብኣብ ስሉስ ቅዱስ ኣብ ወልዶ መንፈስ ቅዱስ ተፈትሑን ናፃ ዝወፅን ይኹኑ ሓጥን በደለኛም ዝኾንኩ ኣይ ብቓል ባርያኸም ተፈትሑ ይኹኑ ኦ መሓሪ በዓል ብዘምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተረኽቕ ናይ ሰቡቱና ንስምባረትካ ንስዖም ተቐበል ናይ ዘለዓለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣቶም እውን ሕደገሎም ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዘምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ ንኹሎም ሰብኡትና ንስምባረትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብእንዛረቦን ብእንሰርሖም ብእንሓስቦን ኩሉ ንዓኻ እንተበደልና ካሕደገልና ስረየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ጎይታ ተፈትሓና ናፃ ዝወፃና እንግበረና ንኹሉ ዝኻን ፍትሓዮም ሓጢኣተኛ ንዝኾንኩ ንዓይኒ ኣገልጋሊ ኢኻ ፍትሓኒ ኦ ጎይታ ንርእሰ ሊቃነ ጳጳሳትና ኣባ አንጦንዮስ ዘክሮም ብፁዕ ጳጳስና ኣባ መቃርዮስ ዘክሮም ኦ ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና ኦ ጎይታ ንኹሎም መራሕትን ሰበስልጣን ብጽድቅን ብሰላምን ሓልዎም ኦ ጎይታ ንሊቃነ ጳጳሳትን ንኤጲስቆጶሳትን ንቐሳውስትን ንዲያቆናትን ኣናጉንስስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ዘብልን ዘታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅዱስ ቤተ ክርስቲያንካ ቆይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶስ ኣጽንዓዮም ኦ ጎይታ ብቑና ሃይማኖት ጸኒዖም ንዝመቱ ቦታትና ነዴታትና ንኣሕዋትና ንሓትናን ዘክሮም ነብሶምን ምስ ኣብርሃምን ይስሐቅን ያዕቆብን አንብር ኦ ጎይታ ነብሳተ ኣግብርቲኮ ኣይማቲከ ገብረ መስቀል የሴፍ በረከተ ኣብ ተስፋ ስላሴ ገብረ ስላሴ ኢዮብ ናሆም እስጢፋኖስ ገብረ ኢየሱስ ኪዳነ ማርያም ወልደ ገብርኤል ገብረ ኤወስጣቴዎስ መንበረ ማርያም ማህለተ ጽጌ ወለተ ድንግል ወለተ ኪዳን ነብሲ ኩሎም ሰማዕታተ ኤርትራ ምስ ኣብርሃምን ይስሐቅን ያዕቆብን አንበርና ኣናውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ መማሓልን ምጓዝን ኣድሕነና ብክሕደትን ብርክሰትን ምስካሓትን ለወጣ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና ኦ ጎይታ ጥበብን ሓይልን ልብን ምስውዓልን ኣይምሮን ሃበና ኩሉ ሰዓ ካብ ዝፋታተነና ኩሉ ግብሪ ሰይጣን ካብ እጅ ክሳዕ ዘለዓለም ፈፂምና ከም እንርሕቅ ግበረና ኦ ጎይታ ፍቃድካን ድሌትካን ኩሉ ሰዓ ክንፍፅም ሃበና ስምና ምስ ኩሎም ቅዱሳንን ሰማዕታትና መንግስተ ሰማያት ኣብ መጽሓፈ ሕይወት ፀሓፈልና ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ለምን ኩሉ ሰዓን ንዘለዓለም ዓለም ኣሜን።
بسم آبن والدن منفس قدسن حدا أملاك منفس قدس بآخاب سماء سمايات وريدون از مسوات صلى اللان قدس اللان على زياخ ندي تفرحيا إذا سعد زياخ ندي تسمم يا سلام إجابير مساين مسقول لكم من أنتو غلو بسمران بفرحاتن قمون صليون كلوز جبرال صادق وذا يا كبر كبر سنبته يا مبو بسمي منان بباب يتكرسان بقز يكتاز ويزمان صاحب تقدسات وإذا قسم سكيفتم ثلاثة قداسي وثمت ماما سنهك يا بير واستكبركم وسقيت منكم سمايا ومن مزمحرون حواريات بابتلي سموها إبستزا وردن وقويتان زقربان زي ناغان زقربون مؤنتهم نزوم تم ذكرن كلهم في سماء ذل عصفهم أبهم بزبلة صدمة وزعل زيانة وخان زم سالكا باريخا تقبل له قرآن أبيل صادق مسوات أبونا أبراهام كابتام بلت كل سنتيم كم تقبل كم بزحون حدن حبون قرز قروبنا أيتم أم بزحون وحدن حبون قرن زخنا عبارة كأمهم تقبل أبايتم كاب كل سنة كاملة قدسم كا أمد خمسة كرو أب سماء زلمون من قص غازة كرم بزون نزل على ما يتحدقهم أو كويس قص كده له هاتك قص جل لكم قص كابيتم لسقط قاد ما كبر يا خي تفله ردا أخونا نايتك دفن عمل خي مدحني خمو شلا لا يتبلن أولى جوريس يذكر سوده يا أجزابير أجيس مان تسبال ما مطن على تنين أمين كريستوس أملاخنا ذهب السزي نسيت أحد يزبخاخو بحق بيمان كعتب يدكم بارخ حيل خاق قدس منفس كاتنا ذهب السزي نسيت أحد يتزبخا يخون آمين كابزياب يراب سريت حتى يا ابن مركز قداسي عزيز مسكان عزيز عبية زي قبول يكون حيل برهان قداسي النزابي تكريسيان زي أيخون يا بير أملاخنا برخا قربان أبي تقبل كان نوشت مركب رام رابا برسم بان إلياسام باكر ملوس نبي دواب دوريانا إياب ساوي كابتام بلت كل سنتيم كم تقبل كاكم وبزحون وحدن بيت مقدس كل سنتيم كم تقبل كاكم ونقدسم كاز زقربنا حتى باري خم بان قربان تقبل بجحات ياتيكم بز عالم زين بزمت سنة وقف ديالو من كل ساعة نزل عالم عالم رسايا يوز بلني يبلي نابلو مش يعلني نابز عرفلو ما يمراني نسون لنفسي يرى من تيسمو يلو بمنددي تسكي يمراني بدران مرسراني يزرانعني نسخة مساي إغامو توفو أفرني نسخة عبد المجد ثلاثة معدي سرعلي نرسي بزيتي تلاغيا سوي ملئي جرب بالو
فعاد كيسلن محرة بخل المجد سبعانيين عبيت الجابر دمان نزال علم كنبريه مسكنان مسكنان والمسكنان إنما فاس قدوس لو من كل ساعة نزال علم آمين آمين. او كريستوس املاخنا ناي بحق قويتانا بقانا قليلا مصو اخانا مرعى زخد كامو زبارك كالم نتماي ونا وين زلوت كايو نزاب كن مخازق اروم زقرم وينون كم اقبر حجون باركو انصحيون كل سعني وات نفسنا انسقانان منفسنا يكون اب ولد منفس قدوس مسانا كون موين دسان حقوسن ملا نساناي نغرن هيوتن مدحنيتن سرت حاتياتن لبونا نفوسن مخر منفس قدوسون يكون لمن كل ساعة نزل عالم آمين. بحق سب زغنكا كاب كوردمكا نساتيون صهون طعمن برغتن يخون آمين. كله زحزك زيابير أملاخنا بروخيو آمين. والد واحد قويتانان مدحنينان إيسوس كرسسون بروخيو آمين. نقول لنا مسأنا نعين منسهن زغنا منفس قدسون بروخيو كله زحزك زيابير أملاخنا بروخيو آمين. والد واحد قويتانان مدحنان إيس كرسسون بروخيو آمين. كلنا مسأنا نعين منسهن زغنا منفس قدسون بروخيو آمين. العالم معرن زغنون سلس قدوس أب ولد منفس قدوس كبرن مسقانا نقبع من كل ساعة نزل العالم عالم أبوتاتين حواتين مئنتاين مئنتز مسوات زنصليو يا بهير زلمن كا كله يسمع كان يتبكر كريستوس كانت نكوننا مسوات ملك صديقن كم تقبل عمله يقبل الكان بلابنا زب السماوات ما نبرأنا سماي قدس من ساعة فقد كم السماي كم زمان مدريهون أنا نزبدلنا بدلن كم تحرقنا لهم بدلنا وسنا حرقنا كوفات حنا نمبر فتنا جتولنا مستين حايلين كبرن زلالنا تقيم عامين ردنا سنقل مريم ناقص كبرين ملاسنا سلام لك الله بحلنا خدنقل سياهو دنقل خادق زيابير قيتا سلام لك الله نسخي خوانا سبرختيخي رمها تنكم برخي وهم لتتقى زيابير مساخي وفسد رسي بلقي حتياتنا نحاد قلنا نفتر يس كرسوس من تانا محد لمن لنا آمين او أبيك أسيس بقدس صلاتك ذكرني جابير نخنتك يا حلوة مسوات خان قربان كان ببرقصي قبل الكا او قويتان خدد حنا نسمر نبل سلست غزي او قويتان خدد حنا نسمر او قويتان خدد حنا نسمر او قويتان خدد حنا نسمر عن سبب زلنا أيوب بفرحة زيابير تصطيلنا نقوم منفس قدوس
ኩልክሙ ኩሉ ለአብ ወወልድ ወመንፈስ ቅዱስ ለመዓለም አሜን ለኩልክሙ ምስለ መንፈስከ ሰናይ ነገር ንዝገበረልና ይቅረብ ሃሊ እግዚአብሔር አቦን ጎይታናን አምላኽናን መድሓናን ኢየሱስ ክርስቶስ ነመስግኖ ኣለና ሰዊርናን ረዲእናን ሓሊኡናን ኣቕሪቡናን ተቐቢሉናን ተማዕቑናን ኣፅኒዕናን ክሳዕ ዛ ሰዓት እዚኣ እውን ኣብፅሕና ኣይሕጁም በዛ ቅድስ ስዕለት እዚኣን ብኩሉ ዘመን ህይወትና ብፍፅም ሰላም ክሕልወና ኣሃ ዚአ ኩሉ እግዚአብሔር አምላክን ጎይታና እግዚአብሔር ኢየሱስ ክርስቶስ ጎይታና እግዚአብሔር ኩሉ ትሕዛቦን ጎይታናን አምላኽናን መድሓናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝተወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ስለ ተቐበልካናን ስለ ዘዕብካናን ዘፅናዕኻናን ነመስግነካ ኣለና እሱ አሰብኩ ከመይማረነ እግዚአብሔር
سهليلنا ويتوين خفي صلوت وسيلته من القدوس عنه بنتيانه بزيسيني كلون جيزي يرسيني دلوانه امنين ساي امسوزا في مستير بروك ويسرين لنا عطاوينا شريا لايسو مفرسب سلازن لمنا كالونا كم محرت كون دللنا نزقدس على زيان كل زمن يوتنا نأخاب بنفراب وفصم سلامكم بتسمع بنا كل غناتن كل مكران حبهم كور زغنة كل قبر سيطان مخرخ فاسبات من العل سلان أقويتا كابا يارحق كاب كله حزب خاون أرحق كاب زرياز قدوس بتازو نارحق زت عمن زحشن أزلنا تمنن انكر بيتن كل حال سلان كرنق سلطان ذهب كنا نسخاخم مخاب كل غفاد حنا نبلانا برنا فتنا يتأتونا حدا ودخا قويتنا أملاخنا مدحنا يسوع كريستوس من تفقر سبيل بزقبر محرتين قرتان مساخة معرم محوهم زغنا منفذ قدسن مسقانا كبرن صنعتهم بأزل لك من كل ساعة نزل عالم عالم زيود سالنا سلام لكلكم منفسك كم بحدش كلنا زحاز እግዚአብሔር አቦን ጎይታና አምላኽና መድኃኒና ኢየሱስ ክርስቶስ ንልምነለና ልዕል ኩላ ብዝኾነት ሓንቲ ቅድስት ቤተ ክርስቲያን ምእንቲ ተመባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውሑድን ሕቡእን ጉድን ዝኾነ ዘቕርቡ ክቡእ እናደለዩ ዝህብዎ ንዘይብሎም ድልየቶም ኣብ መንግስተ ሰማያት ይቀበለሎም ንኩሉ ግብር በረኸ ስልጣን ዘለዎ እግዚአብሔር ኣምላኽና እዩ سلام لكلكم او قويتا يسوع كريستوس متقدم اب حدا زغون كان صونا اب قال ناي محوي منفس قدسون قال كاب سماء زورد كان هيوت حبسن ساخه من ترنت عالم نور زبل مسوات خم تخونا قديم كان غير كايخا حجها كاب حياونت كاسنات لمن نمحصنا لنا ام فكرسب ابزنات كان منفساو تابزن برنايو نابزه بسزن نابز صواعزن قسكاري نزه بسز باركو نزه صواعزون قدسو نخلتي امينان صحيوم نزه بسزي نزغاخا خون لوطو ابز صواعز تقد حوينون كوردم كايخون نخلاتنا نمدحن نفسنا سغانان منفسنا عرقم فوسن يكون اوكرسس املاخنا نغس كلنا نسخايخم لعل مسغانان كبرن سجدتنا اخا نقربالنا سماهم زخن يا رب خن سخا معرمحوم زمان فس قدسن لمن كل ساعه نزل عالم بمثال ثلاثة معلتن ثلاثة ليتن زنبر كل مقابر أبز بروخ حال زنبيرنا لنامو نداو انسقاقا خمس قنزو كما راو سيفني قديمة قبرن بوك سانة عرفتن كبرن كاب آبن ولد منفذ قدسم رخيبهم يمو لو من كل ساعة نزل عالم زابوتاتنا هوارياتنا زابوتاتنا هواريات سبب بسايو البزكونة يكون أبلبو كيمة وبكالة وكناتن تلين عردن سجدو لإግዚአብሔር
ናይ ኑዛዝየ ጸሎት ኦ ጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል መሕወይትን መድሓኒትን ዝኾነት መከራ መስቀልካ ኸማና ናይ ሓጢኣትና ማእሰር ዝበተኽካ ቅዱሳን ዝኾኑ ደቀ መዛሙርትኻ ንጹሓን ዝኾኑ ኣገልገልትኻን ሃዋርያት እፉ ኢልካ መንፈስ ቅዱስ ዝሕደርካሎ መንፈስ ቅዱስ ተቐበሉ ንዝሓደክምሎም ሓጢኣቶም ክሕደገሎም ንዘይሓደክምሎም ሓጢኣቶም ኣይሕደገሎምን ዝበልካዮም ሕጂ እውን በዛ ቅዱስ ዕለት እዚያ ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንሰርሑ ንጹሓን ኣገልገልትኻ ኣብዛ ዓለም እዚ ሓጢኣት ከስተስርዩን ኩሉ ማእሰር ዓመፃ ክፈትሑን ከኣስሩን ኦ ጎይታ ንስኻ ስልጣን ክህነት ዝግባእኻ ሕጂ ኸ መፍቀር ሰብ ካብ ምሕረትካ ንልምን ንደልና ኣለና ምንቲ ዘንባረትካ ሰቡትና ንስና ቦታተይና ዴታተይና ሓዋተይና ሓተይን ምንታይ ምንቲ ድኹም ዝኾንኩ ኣገልጋሊ ኸውን ኣብ ቅድመ ሰዊኻ ርእሶም ኣዲኖም ዘለዉ ኩሎም ምእመናንን ማእመንቲ ንልምነካ ኣለና መገዲ ምሕረትካ ፅረገልና ኩሉ ማእሰር ሓጢኣትና ቁረፀልና ኦ ጎይታ ፈሊጥና ብድፍረት ከይፈለጥና ብትሕተት ብተንኰል ኮነ ክፉኣት ልቢ ብግብሩ ኮነ ብምዝራብ ወይ ከዓ ፍልጠት ምሳእን ተበደልናካ ናይ ሰብ ድኻም ትፈልጥ ኢኻ እሞ ሎማ መፍቀር ሰብ ጎይታ ኩሉ ፍጥረት ንሓጢኣትና ስርየት ሃበና ባርኸና ቅድሰና ናፃ ግበረና ንኩሉ ዝኻን ፍትሓዮም ነብሳት ኣግብር ትገቡ ኣይማቲከ ገብረ መስቀል ዮሴፍ በረከት ኣብ ተስፋ ስላሴ ገብረ ስላሴ ኢዮብ ናሆም እስጢፋኖስ ገብረ ኢየሱስ ኪዳነ ማርያም ወልደ ገብርኤል ገብረ ወስጣጢዎስ መንበረ ማርያም ማለተ ጽጌ ወለተ ድንገ ወለተ ኪዳን ነብሲ ኩሎም ሰማዕታት ነብሶም ምስ አብርሃም ይስሐቅን ያዕቆብን አንብረልና እለዋ ጎይታና አምላኽናን መድሓኒናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንኣኻ ነቕርብ ኣለና ሰማያዊ ዝኾነ ሄር ኣቦኻ ምሳኻ ማዕረ መሕወይ ምስ ዝኾነ መንፈስ ቅዱስ ለመን ኩሉ ሰዕን ንዘለዓለም ዓለም ኣሜን። መንቲ ቅድስቲ እግዚአብሔር ብምሕረቱ ስሙራት ትገብረልና ምንቲ ዝሓድነ ዝህብ ስጋውን ደሙን ሰላም ንልምን ኣሎና። For our faith we beseech that God may grant us to keep the faith in purity. አሜን። ኦ ጎይታ ይቅረበለልና። For our congregation we beseech that God may keep us unto the end in the communion of the Holy Spirit. Lord have mercy upon us. For patience of soul we beseech that God may vouchsafe us perfect patience in all our tribulation. Lord have mercy upon us. For the holy prophets we beseech that God may number us with them. Lord have mercy upon us. For the ministering apostles we beseech that God may grant us to be well-pleasing even as they were well-pleasing and apportion unto us a lot with them. Lord have mercy upon us. For the holy martyrs we beseech that God may grant us to perfect the same conversation. Lord have mercy upon us. For our patriarch Abba Antonios and the blessed Bishop Abba Makarios we beseech that God grant them length of days to be over us, and that with understanding they may rightly speak the word of faith and purity without spot, for that they are the defenders of the church. Lord have mercy upon us. For the priests we beseech that God may never take them from their spirit of priesthood, and may give them the grace of zeal and fear of him unto the end except their labor. Lord have mercy upon us. For the deacons we beseech that God may grant them to run a perfect course and saw them nigh unto him in holiness, remember their labor and their love. Lord have mercy upon us. For the assistant deacons and the agonists and the singers we beseech that God may grant them to perfect the diligence of their faith. Lord have mercy upon us. For the widows and the bereaved we beseech that God may hear their prayers and vouchsafe them abundantly in their hearts the grace of the Holy Spirit and accept their labor. Lord have mercy upon us. For the virgins we beseech that God may grant them the crown of virginity, that they may unto God's sons and daughters, that he may accept their labor. Lord have mercy upon us. For those who suffer patiently we beseech that God grant them to receive their rewards through patience. Lord have mercy upon us. For the lady and faithful we beseech that God may grant them complete faith which they keep in purity. Lord have mercy upon us. For the catechumens we beseech that God may grant them a good portion in the washing and regeneration of the remission of sin, and seal them with the seal of the Holy Trinity. Lord have mercy upon us. For our leader we beseech that God may vouchsafe him much peace in his days. Lord have mercy upon us. For the rulers and those in authority we beseech that God may grant them of his wisdom and his fear. Lord have mercy upon us. For the whole world we beseech that God would hasten his purpose and put into the mind of all and each to desire that which is good and expedient. Lord have mercy upon us. For them that travel by sea and by land and by air we beseech that God should guide them with the merciful right hand and let them enter their home in safety and peace. Lord have mercy upon us. For the hungry and the thirsty we beseech that God
should grant them their daily food. Lord, have mercy upon us. The sad and the sorrowful beseech that God may give them perfect consolation. Lord, have mercy upon us. For the prisoners who beseech that God may loose them from their bonds. Lord, have mercy upon us. For the captives who beseech that God may restore them to their country in peace. Lord, have mercy upon us. Those who are sent away we beseech that God should grant them patience and good instruction and give them complete reward for their labor. Lord, have mercy upon us. The sick and the diseased who beseech that God should heal them speedily and send them upon them mercy and compassion. Lord, have mercy upon us. For those who have fallen asleep in this holy church who beseech that God may vouchsafe them a place of rest. Lord, have mercy upon us. እግዚአብሔር በቅልጡ ክፉሶም ምሕረቱን ጸጋውን ክልእ ከሎም ምእንቲ ሕሙማትን ድውያትን ንልምናሎና። አሜን። ጎይታ ምሕረት ያቅርብልና። እግዚአብሔር ንዕረፍቲ ቦታ ኸቦም እትቶም ኣብ ቅድስት ቤተ ክርስቲያን ዝሞቱ ሰባት ንልምናሎና። አሜን። ጎይታ ያቅርብልና። እግዚአብሔር በደሎም ከይሓሰበ ካብ ቁጣዑ ናብ ምሕረት ተመሊሱ ፍጹም ዕረፍቲ ኸቦም እቲ ዝበደሉ ኣቦታትናን ኣዴታትናን ኣሕዋትናን ኣሓትናን ንልምናሎና። ነጎይታ ምሕረት ያቅርብልና። እግዚአብሔር ዝናብ ኣብ ዘድልዮ ስፍራ ከዝንም ንኣፍላግ ሳወሰን ዓሞም ክመልእ ንምድሪ ዝርአን ዝዕፀድን ፍረ ኸባምን ትፍረ ምድርን ነዞም በረኸቱን ልምን ዘሎና ዓይኒ ልቦናና ኣብርዩ ብመንፈስን ሰላምን ፍቕርን ክጸምደና ዝለመናዮ ምእንቲ ክሰምዓና ናብ እግዚአብሔር ኣምላኽና ቀሪብና ንለምን። እምበር መንፈስ ቅዱስ ንተሰለ ቢምና በጸግኦ ክንዓቢ በስሙም ክንመካሕ መሰረት ነቢያትን ሐዋርያትን ክንነጽ ጸሎትና ሰሚዑ ቅበል ንእግዚአብሔር አምላኽና ቀሪብና ንለምኖ ለኩል
ማርያም ወላዲተ ومنفسك ቅዱስ የዊስ መመጻይከ ዋዳንከነ መላእኽና ባትዩ ኣብ ቅድሚ ኣደው ኢሉ ኦምልህ ይስኺ ወነሰብረኽቲ ፍረኸርስኹም ብርኽኹም ደስ ይበልኪ ደስ ይበልኪ በላ እግዚአብሔር ምሳኺዩ ናፍቅር ወድኺ ጸሊልና እግዚአብሔር አምላክና ቀደም ብኢድ ባርያኻ ኢያሱ ወዲ ነዊየ ቅጽሪ ኢያሪኮ ከም ዘፍረስካኹም ብኣይ በቓል ባርያኻ ቀጽሪ ሓጢኣተይ ንሓጢኣት ኩሉ ህዝብኻ ናፍርስ መልኣኽ ናባትዩ ኣብ ቅድሚያ ደው ኢሉ ኦምለ ተጸጋ ሓጐስቲ ተሓጐስ ባህበል ክበላ እግዚአብሔር መሳኺዮ ካብ ኣንስቲ ብርኽቲ ኢኺ ረኸርስኹም ብርኽዮ ክርስቶስ ወድኺ ለምንልና ሓጢኣትና ክሓድገልና ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓን ዘለዓለም ዓለም ስብሃት ወክብር ለስሉስ ቅዱስ ይደሉ ደሎ ምልኣብ ወውህል ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን ወክብር ለስሉስ ቅዱስ ይደሉ ደሎ ምልኣብ ወውህል ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን ወክብር ለስሉስ ቅዱስ ይደሉ ይደሉ ወላብ ወወልድ ወመንፈስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን ወክብር ለስሉስ ቅዱስ ይደሉ ደሎ ምልኣብ ወውህል ወመንፈስ ቅዱስ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን አበይ ቀሲስ ብቅዱስ ጸሎትካ ዘክረኒ እግዚአብሔር ንኽነትካ መስዋዕትኻ የምዕዝ ማዛጣን ከነትካ ድማ ይሓሉ ናይቶም በኽሪ ቤተ ክርስቲያን ክርስቶስ መስዋዕት መልከ ጸደቅን ዕጣንን ኣሮን ዘካርያስን ከም ተቐበለ ይቀበለልካ አበይ ቀሲስ ብጸሎትካ ቅዱስ ዘክረኒ እግዚአብሔር መስዋዕትኻ የምዕዝ ማዛጣን ከነትካ ካብ ጽድቂ ይሓሉ ናይቶም ኣብ በኽሪ ቤተ ክርስቲያን ክርስቶስ ዘለዉ መስዋዕት መልከ ጸደቅን ዕጣን ኣሮንን ዘካርያስን ከም ተቐበለ ይቀበለልካ ፍቲ تنسوا لጸሎት انسوا للصلاة እግዚኦ ተሳለነ ሰላም ለኩልክሙ መንፈስከ ቅዱስ ቅዱስ
قدوس قدس እግዚአብሔር ጸባኦት ፍጹም ሙሉእ ሰማያቶ ምድረ ቅድሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። እግዚአብሔር ልዑል ይባርክ። እግዚአብሔር ኩሉን ጎይታናን አምላኽናን መድሓኒናን ኢየሱስ ክርስቶስ ዘየፍቅሮን ብክልተ ወገን ድንግል ምሕደር መንፈስ ቅዱስ ካብ ዝኾነት ካብ ቅድስቲ ድንግል ማርያም ውላዱ ዝኣመን ዘበለ ከምቲ ጳውሎስ ዝበሎ ክሳብ ሓድሽ ምጽአት ዝተፈለየ ይኹን። መልእኽቲ ሐዋርያ ጳውሎስ ናብ ሰብ ቆሮንቶስ ቀዳመይቲ ምዕራፍ 15 ካብ ፍቕዲ 31 ክሳብ 44 ኣሕዋተየ ቅዱስ ቅዱስ እግዚአብሔር ጸባኦት ፍጹም ሙሉእ ሰማያቶ ምድረ ቅዱሳተ ስብሐቲከ ኣነ በቲ ብክርስቶስ ኢየሱስ ጎይታና ኣባኻትኩም ዘሎኒ ትምክሕቲ ኣብ ፀጽባሕ እመውት ኣለኹ። ኣነ ኸም ግእዚ ሰብ ኣብ ኤፌሶን ምስ ኣራዊት እንተገጠምኩ እንታይ ጥቕሚ ኣሎኒ? ምዉታት ዘይትንስኡ እንተኾኑስ ክብሪ ለስሉስ ቅዱስ ይደሉ ጽባሕ ክንመውት ኢና እሞ ንብላዕን ንስተን ኣይትታለሉ። ሕማቕ ዕርክነት ንጽቡቕ ልማድ የጥፎ እዩ። ገሊኣቶም ፍልጠት ኣምላኽ የብሎም እሞ ንቕንዕና ተባራበሩ፣ ሓጢኣት እውን ኣይትግበሩ። እዚ ምእንቲ ክትሓፍሩ ኢለ እየ ዝብል ዘለኹ። ኣነ ግና ምዉታት ከመይ ኢሎም እዮም ዝትንስኡ? ብኸመይ ዝበለ ስጋ እዮም ዝመጹ ዝብሉ ይህሉ። ኣተዓሻ እቲ ንስኻ እትዘርኦ ከይሞተ ህይወት ኣይረክብን እዩ። እቲ እትዘርኦ ድማ ናይ ስርናይ ወይስ ናይ ካልእ ዓይነት ፍረ ጥራይ እዩ እምበር እቲ ስጋ ዝኸውን ኣይኮነን እትዘርኦ ዘለኻ። ኣምላኽ ግና ከም ዝደለየ ገይሩ እዩ ስጋ ዝህቦ። ንነፍሲ ወከፍ ዘሪኡ እውን ሰስጋኡ ይህቦ። ስጋ ሰብ በይኑ፣ ስጋ እንስሳ በይኑ፣ ስጋ ዓዋፍ በይኑ፣ ስጋ ዓሳ በይኑ ደኣ እዩ እምበር ኩሉ ስጋስ ሓደ ዓይነት ስጋ ኣይኮነን። ሰማያዊ ስጋ ድማ ኣሎ፣ ምድራዊ ስጋ ኸ ኣሎ። ግናኸ ክብርቶም ሰማያውያን በይኑ ክብርቶም ምድራውያን እውን በይኑ እዩ። ብክብርስ ኮኸብ እኳ ካብ ኮኸብ ይበልጽ እዩ እሞ ክብሪ ፀሓይ በይኑ ክብሪ ወርሒ በይኑ ክብሪ ከዋኽብቲ እውን በበይኑ እዩ። ትንሣኤ ምዉታት እውን ከምኡ እዩ። ብዝሓልፍ ይዝራእ ብዘይሓልፍ ከዓ ይትንሣእ። ብውርደት ይዝራእ ብክብሪ ከዓ ይትንሣእ። ብድኻም ይዝራእ ብሓይሊ ከዓ ይትንሣእ። ነፍሳዊ ስጋ ይዝራእ መንፈሳዊ ስጋ ይትንሣእ። ነፍሳዊ ስጋ ካብ ዝህሉ መንፈሳዊ ስጋ እውን
الله. نعم بركات. 1 Corinthians chapter 15, verses 29 to 44. Now, is there no resurrection? What will those do who are baptized for the dead? If the dead are not raised at all, why are people baptized for them? And for us, why do we endanger ourselves every hour? If I die every day, I mean that, brothers, just as surely as I glory over you in Christ Jesus our Lord. If I fought wild beasts in you faces for merely human reasons, what have I gained? If the dead are not raised, let us eat and drink, for tomorrow we die. Do not mislead. Bad company corrupts good character. Come back to your senses as you ought and stop sinning. For these are some who are ignorant of God. I say this to your shame. But someone may ask, how are the dead raised? With what kind of body will they come? How foolish. What you sow does not come to life unless it dies. When you sow, you do not plant the body that will be but just a seed, perhaps of wheat or of something else. But God gives it a body, as he has determined, and to each kind of seed he gives its own body. All flesh is not the same. Men have one kind of flesh, animals have another, birds have another, and fish have another. There are also heavenly bodies, and there are earthly bodies. But the splendor of the heavenly bodies is of one kind, and the splendors of the earthly bodies is another. The sun is one kind of splendor, and the moon another, and the stars another, and stars differ from stars in splendor. But will it be with the resurrection of the dead? The body that is sown imperishable, it is raised imperishably. It is sown in dishonor, it is raised in glory. It is sown in weakness, it is raised in power. It is sown a natural body, it is raised a spiritual body. برخدنا أب تأجانا والهفت منفس قدوس أبرس حواريات أب تراز ين قدس خمس وردا أبرسين أبرس كل خاتكم من أسفن دربن كويني وراد. قدوس حواريا باولوس سنا يا مهلك فواسيل وياهان زنسايك أقليل هسات وصلي بنزيانا أدين بساتين ببزها سهلو ومهراتو بنت سمو قدوس يو تسعدنا سلام لو كلكم ጴጥሮስ ምዕራፍ 2 ካብ ፈዲ 17 ክሳብ ፍጻሜ ንሳቶም ማይ ዘብሉ ኤላታት ሄቦብላ ንዘይኽብክቦ ግመን እዮም ንኣታቶም ድብ ዝበለ ጸልማት ንዘለዓለም ተዓዲብሎም ኣሎ ከንቱ ዝኾነ ዘረባት ትዕቢት እናተዛረቡ ብፍትወት ስድራን ብርክሰትን ነቶም ካብቶም ብስሕተት ዝነበሩ ሕጂ ቁሩብ ዘምለጡ ይሓባብሉ የተሳዕረ ሰብ ነቲ ዘሳዕሮ ባርያኡ የኾነ እዩ እሞ ንሳቶም ንርእሶም ባሮት ጥፍኣት ክነሶም ሓራ ክትወፁ ኢኹም እናበሉ የተስፍዎም ኣለዉ ብፍልጠት ጎይታናን መድሓኒናን ኢየሱስ ክርስቶስ ካብታ ርክሰት ዓለም ኣምሊጦም ከም ብሓድሽ ብኣኣ ተጠሊፎም እንተተሳዕሩ ካብ ቀዳማዮምሲ ዳሕራዮም ዝገደደ እዩ ዝኸውን ማለት ንሳቶም እናፈለጥዋ ካብታ የተዋህቦም ቅዱስ ትእዛዝ ንድሕሪት ካብ ዝምለሱስ ነቲ መንገዲ ጽድቂ እንተዘይፈልጥዋ ምሓሾም ነይሩ ከምቲ እቲ ምስላ ሓቂ ከልቢ ናብ ትፍኡ ተመልሰ ሓሰማ እውን ተሓፂባስ ኣብ ፀብራ ኣንገርገረት
زبلو بتحوا له. Second Peter chapter 2 verse 17 to the end. These people are springs without waters and mist driven by a storm. Blackest darkness is reserved for them. For they mouth empty, boastful words, and by appealing to the lustful desires of the flesh, they entice people who are just escaping from those who live in error. They promise them freedom while they themselves are slaves of depravity. For people are slaves to whatever has mastered them. If they have escaped the corruption of the world by knowing our Lord and Savior Jesus Christ and are again entangled in it, are overcome, they are worse off at the end than they were at the beginning. It would have been better for them not to have known the way of righteousness than to have known it and then to turn their backs on the sacred command that was passed on to them. One of the proverbs are true. A dog returns to its vomit, and a sow that is washed returns to its wallowing in the mud. መሰረት ሕጊ ካብ ዝኾኑ ንጹሓት ሃዋርያት ዝተረኽበ እዚ ዜና ግብሪ ናይ ሃዋርያቱ በረኸቶም ረድኤቶም መስቀልና ህዝበ ክርስቲያን ይኹን ምስለ ነፍሳታ ግብርቲዩ ዋይማትዩ ለዓለመ ዓለም አሜን። ግብረ ሃዋርያት ምዕራፍ 14 ካብ ፍቕሪ 8 ክሳብ 18 ሓደ ሰብኣይ ኣጋሩ ዝሞተ ካብ ከርሲ ኣዲኡ ጀሚሩ ዝመሃመነ ተዛዊሩ እኳ ዘይፈልጥ ኣብ ልስጥራ ተቐሚጡ ነበረ። ንሱ ጳውሎስ ክዛረብ ከሎ ሰሚዐ። ጳውሎስ ድማ ተኲሩ ጠሞቶ እሞ ክሓዊ እምነት ከም ዘላቶ ምስ ረአየ ድምፁ ዓው ኣቢሉ ትኽ ኢልካ በእጋርካ ደው በል በሎ። ብድድ ኢሉ ከዓ ተዛወረ። ሽዑ እቶም ህዝቢ ጳውሎስ ዝገበሮ ምስ ረአዩ ድምፆም ዓው ኣቢሎም ብዘረባ ሊቃኦንያ ኣማልኽቲ በኣርኣያ ሰብ ናባና ወሪዶም በሉ። ንበርናባስ ድያ በልዎ፣ ንጳውሎስ ድማ መራሕ ዘረባ ስለ ዝኾነ ሄርሜስ በልዎ። ካህንቲ ኣብ መንፅር ከተማ ዝነበረ መቕደስ ድያ ድማ ኣብዑርን ኣኽሊላት ዕምባባን ናብቲ ደጌታት ኣምፂኡ ምስቶም ሰብ ኮይኑ ክስዋኣሎም ደለየ። ግናኸ ጳውሎስን በርናባስን እቶም ሃዋርያት እዚ ምስ ሰምዑ ክዳውንቶም ቀደዱ፣ እናጨደሩ ከዓ ናብቶም ህዝቢ ይጎየዩ እናበሉ ኣቱም ሰብ ንምንታይ እዚ ነገር እዚ እትገብሩ? ንሕና ከማኻትኩም ድኹማት ፍጥረት ሰብ ኢና። ካብ ዝኸንቱ ነገር ናብቲ ሰማይን ምድርን ባሕርን እምባታትን ዘለዉ ኩሎም ዝፈጠረ ህያው ኣምላኽ ክትምለሱ ነበስረኩም ኣለና። ንሱ ብዝሓለፈ ወለዶ ንኩሎም ኣሕዛብ መመንገዶም ይኺዱ ሓደጎም። ምስናይ እዚ ከዓ ጽቡቕ እናገበረ ካብ ሰማይ ዝናምን ዘመን ፍርያትን እናሃበኩም ንልብኹም እውን ብመብልዕን ሓጎስን
እናጽገበ ርእሱ ብዘይ ምስክር ኣይሓደገን እዚ ኢሎም ከዓ ከይስውእሎም ነቶም ህዝቢ ብሓይለ ገደል ከልከልዎም ናይ እግዚኣብሔር ቃል መለይ ዓበየ ተላዕለ ድማ ቅድስት ኣብ ዝኾነት ሓንቲ ቤተ ክርስቲያን በዚሑ ተወሰኸ ጎይታና ኢየሱስ ክዝኣምኑ በዝሑ ክብርን ምስጋናን እግዚአብሔር ይኹን ቅዱስ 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 አንተ አምላክ አብ ኀዜ ኩሉ ወልድ ዋሕድ ቃል ቅዱስ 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 አንተ መንፈስ ቅዱስ ዘተአምር እግዚአብሔር አምላክና መስዋዕት አቦና አብርሃም ተቀበል ካብ ክንዲ ይስሐቅ ወዲ በጃኹም በጊ ዓዳሊኻ ዘውረድካሉ ኦጎይታ ከም መስዋዕትናን ዝማዕዛጣናን ተቀበል ኣብ ቅንዱ ድርና ብሳልኻን ምሕረትካን ካብ ላዕሊ ኣኸልና ካብ ኩሉ ጨና ሓጢኣትና ንፅኻንኩም ከም ግበረና ኦ መፍቀር ሰብ ኣብ ቅድመ ንፅናኻ ምስጋና ከነገልግል ዝበቃና ግበረና ብኩሉ ዘመን ህይወትና ብሓቂ ንፅና ኮይና بدستان بحاجوسن كنا جلجلا بقعنا يو تسالنا سلام لكلكم سلام انفسك زغنا حانت بيت كريستيان ذكر دحنة الملك كبر السماء الآخر قدس كل جزية دنقل ولاري تاملاك عد كريستوس داسي بالكي داسي بالكي عرقلنا صلتنا نبل علينا فقر ودخ عرقلنا آمين فرحان زغنا كريستوس أملاكنا زولد كلنا داسي بالكي حياتنا ونصت دنقل نفساتنا محرت قبر لنا حياتنا كعرقلنا نبقيتنا لمن لنا آمين ولا يتأملاك داسي بالكي حاكنا تدك سابت لمني حياتنا كعرقلنا نبكرسوس ودخل لمن لنا حاكنا قصة زغن كونصت دنقل داسي بالكي ونا بارينا تمكحت زغن كداسي بالكي ونا عماني الأملاكنا زولد كلنا داسي بالكي أبقر مقويتنا إيس كرسوسنا بحق متعارق زغن كمحرت قرو حياتنا ما انت عرقلنا كذكرنا لمن كلنا آمين زويتو جزي باركات وزويتو جزي تعنرو جزي سبتو لمدانينا كريساب كرسال آنيتي مريم تانوتو اسم زوجت كرسا زايد ميعزم كله اتان زولدتو مسانا موز يسوس كريستوس ونسجلتو ونكبت زاداتيه كما يسري لنا داوينا توبة مهرات لميكائيل وبسرات لجبريل وهبت سمايات لمريم دنقل وقبنا لداويت وطبب لسلام ومن وكرنا كبب لسامويل اسموتو ذيكبنا توبة مراود لابونا بيتروس ودنقلنا ليوهانس وملك تلعبنا قاولوس اسماويتو برهانا لبيت كريستوس مسيتي مريم اسمزا وستكرسا زيت لا يعلم كلوتان مسات سقو منها مريم دنقل زيت سمراء
ስርገዋ ደብተራ ለማይ ደረቡር ወልወልድ ሕግ ለሙሴ ወክህነት ለአሮን ተውሂቦ ዕጣን ሆር ለዘካርያስ ካህን ደብተራ ስም ገብርዋ በከመ ነገረ እግዚእ ወአሮን ካህን በማእከላ ያርግ ዕጣን ሱራፌል ይሰግድ ለሎቱ ወኪሩቤል ሲያብሕዎ ይጽርሩ ዘይብሎ ቅዱስ እግዚአብሔር በአባይላፍ ወክቡር በውስተ አንተ ውእቱ ዕጣኑ መድኃኒነ እስመ መጻእከ ዋዳነ ቅዱስ ኃያል ቅዱስ ሕያው ዘይመውት አብ ቅድስት ድንግል ማርያም ዝተወልደ ወጎይታ ይቅረ በለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕንጨይቲ መስቀል ተሰቕለ ወጎይታ ይቅረ በለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሰይቲ መዓልቲ ካብ ሞታት ተፈልዩ ዝተንስአ ምስጋና ናብ ሰማይ ዝዓረገ ብየማን ኣቦኡ ዝተቐመጠ ሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ ምስጋናን ወልድ ምስጋናን መንፈስ ቅዱስ ይኹን ለሙን ኩሉ ሳዕን ዘላለም ዓለም አሜን አሜን ይኹን ይኹነልና ቅዱስ ስሉስ እግዚአብሔር ተሳሃልን እግዚኦ ዘእግዚአብሔር ይሃሉ ምስሌከ ለአምላከ ህሊና ልብክ አቡነ ዘበሰማያት አቡነ ዘበሰማያት ውስተ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሱን ዝሕሉ ካብ ጥንቲ ጀሚር ነበረ ብርሃን ንዓለም ዝበጠረ እዩ ናብ ህይወት ዝመርሕ ዘይሓልፍ ጎዝብ ካብ መዕንቀብ ጸልማት ዘውፃኻና ዘይርከብ ብርሃን ካብ ፀጋኻና ነቶም ማኻን ንኣምን ካብ ማእሰርቲ ፈቲሕካ ብእምነት ከለልካና ኩሉ ሰዓ ካብ ባሮት ዘይረኸብ ምሳቶም ዝነብር ነታን ብምርኣን ብምርዓድን እትልምነ ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመና ዘልየልና ፈሊጡ ፈቐዱ ይበና ብዘይ ምጥርጣር ክንፅኦ ከለና ሰምዓና ዘይምርመር ብርሃን ጉሰራዊ ሰማያቲ ናይቶም ሓዲሮም ዝነብል ቃነ መላእክቲ ምስጋና ማህሌት ሰማዕ እዩ
وقويتان لمنك لنا أغاني مسكن أغاني ودسن أغاني بارخنا لنا بأغاني ما كنت أنب من زي قارس قالها بن ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስቡራት ምርኩስ ንዕውራት ብርሃን ንሓንካሳት እግሪን ለምፀማት መጽሔ ብሕማም ተታሕዙ መሕወይ ኮይንካዮም ምፀማመት ፈውስ ኮይንካዮም ንመዘለፎን ጸልማትካ ሳቀዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራህቲ ኩሉ ሳዕ ብልዕሊ ቅዱሳን ዘብርቕ ፀሓይ ብምድብ ፍታው ንኩሉ ስልማት ዓለም ዝፈጠረ እዩ ሰብ ምድሓን ተወሊድካ ንኩሉ ተገለጽካ ነብሲ መለስካ ንስኻ ኢኻ ንኩሉ ድማ በብዘድልያ ቀዲምካ ሓለኻ ንመላእኽቲ ዝፈጠርካ በኩሉ ገጽ ዓለም ንምድሪ ዝፈጠርካ ንስኻ ኢኻ ንኩሉ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ዝተላከ ዝህላው የዚ ዘይበርስን ዘይምርመሪን ዘይርአ መንፈሲ ነዚ ዘበሰርካና ንስኻ ምስጉን ኢኻ ስምካ መስተንክር እዩ ኦ ጎይታ ምእንቲ ንሕና ባሮትካ ንውድሰካ ኣለና ጀያክ نتابكنا بوغا ما صرت ما تكسر جواركنا كابس مرحت وخونة ما أخذ أمن كنولنا ذهب كان سخاخان كل حال السلام من فتكن رقصاب كنا زي فتاكم فتر ما مسابقة فقر جواركنا أما أخذناهم كاد معركنا أقويتا نتمزل من خصم عيم أقويتا زم إن اللي من كون أنا كذا سابق زي خصاب للصناعين دعوتي هلو ونا كم ثلاث سلاكن هلا زي قارت صلت هذنا أو زلال ما نقسم عن مبلتات أنا زي تمات كاتقبل بحات ينزرو صبرت كان سنة عايشة على بوم تفات ملس عبيت ما صرت نزلوا أدحن أقويتنا أملكنا برغم كسنات كائما نقول ناس أقعونا أن ولا كل كون سوانا اسم لك اكزيو أملاك أنا من قست برو آمين يبلو ملائكة السماء بشدانا قالوا سلسبا قالوا بأماني ألسمو بماريان ولادتي لمننا محرا أملاك محرنا يقرب على أملاك قرب لنا صومنا صلاتنا عطانا مسواتنا كل دما تقبل لنا تقبل كادما سخات خبر له نحنا دما جز كان نري له مودعتنا تصبق له قبرلنا نعالم سلام نزازل لنا يهجر سلام نهجرنا نهزبنا نقرابتنا من قنا سلام حبنا ذهب كان عدم دما نصوم نصلوت نسحان نصنا قبار نسنا مقبار نقربان كم بقعلو سخ حق زنا قدس እግዚአብሔር አምላክና حيمم زلو فوسلنا حزينم زلو صنا نعلنا تጨنقم زلو رولم ጸሚያም ዘለው ድማ ንስዓየም ብስጋ ነፍሲ ተአዝብት ሓየም ኣብ ጸባን ዘለው ድማ መሰርሆ ፍጠረሎም ውግእን ወረ ውግእን ድማ እግዚአብሔር አምላክና እስኻ ደው አብለልና ያኽለኩም በለና ካብ ውግእ ካብ ኩናት ሞት እምበር ህይወት የለም ብርሰት እምበር ህንጸት የለንም እግዚአብሔር አምላክና ያኽለኩም በለና ኣብ ሃገርናን ከባቢናን ውግእን ወረ ውግእን አቁሪርካ ሰላምን ህድአትን ርግአትን አውርደልና كم محرت كان بر كم بدلنا يتخيدنا كم محرت كان بر كم بدلنا يتخيدنا نحنا بدلنا كائنا مقدس እግዚአብሔር أملاخنا بعين محرتها بعين غرتها رأينا نفساتها أكبرتك وإيماتك قبرك مسكال يسيف بركة آب تسفى سلاسية قبر سلاسية إيا ابنهم استيفانوس قبر إيسوس شدانا ماريام ولد قبري وستاتي واسمن برا ماريام مهلة تسجى ولا تدنقل ولا تشدان نفس كلهم سماعات إرترانا نفس عرفتها بلنا كلهم حزينهم زلوا دما مسنا خباخاي مسخاص أنا نعلنا كم تنهواري هزمهار كيوم أب سمايات تنبر ربنا ندولنا نسوى أكمل كاي كدس من قصخات مصا واتكا خمسة وسمايكم دما مدريخون نعيلة نجرانا لهم هابدنا نحنا نبدلنا بدلهم خمسة حدنا لهم بدلنا دقلنا كوخوات احنا نمبرا فتنا يتتونا من قصدين حيلين كبرين زلالنا تكاي مامين وقدتي ماريا مناقرس جبريل ملاخ سلامتا سلام لك علنا خير دنقل بسقهون دنقل خير عدك زيابير قويتا سراوي سلام لك
مسخي قوانا سبرختي أخي فرصهم برخي وهم اللي تتسقى زيابير مساخي وفسيتي دسيبل حتياتنا خاد قلنا نفت ودخي من ثانا محد لمن لنا سلوس كدوس مهارنو سلوس كدوس እግዚአብሔር መሳኺዮን ለምንልና ፍቅር ወድኺልና ኃጢአትና ምንትኻ ሓድገልና አብ ንወልድን መንፈስ ቅዱስ ምስጋና ይሁን ለምን ክብርን ምስጋናን ይሁን ለምን ኩሉ ሰዓት ዘለዓለም ዓለም አሜን። አምላኽና ቅዱሳን ደቀ መዛሙርትኻ ንጹሓን ሐዋርያትካ ነዘን ንስኻትኩም እትሪእዎ ዘለኹም ክሪኡ ብዙሓት ነቢያትን ጻድቃን እንደለይ ግናኻ ይረኣዩ ነዘን ንስኻትኩም ሰምዖ ዘለዎም ክሰምዑ ደለይ ግናኻ ይሰምዑን ናታትኩም ግና ዝርያ ዘሎ ኣዕፅንትኹምን ሰምዓ ዘሎ ኣእዛንኩም ጻትን ዝርካዮም ንዓና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕ ብጸሎት ቅዱሳን ብቕዓት ግበረና ندم لوانا لسامي أوانجيل كدوس كاباخا ندلي كنركب أب نصليلن نمنلن غزي كنذكرهم ذكرنا نزولنا ذكر وإግዚአብሔር አምላክና በሞት ተቀደመን አይረፋም ንዛም ባው ጥፋውየ ናይ ኩልና ህይወት ናይ ኩልና ተስፋ ናይ ኩልና መድኃኒት ናይ ኩልና መተን ንስኻ ስለ ዝኾንካ ንዓኻ ምስጋና ክሳዕርያም ነቕርባለና ንዘለዓለም ዓለም عربية ولا فلانيها أرويو لا تلاميها واسمرو لما
እግዚአብሔር بكل منفسه وبركات نخلنا يباركنا يقدسنا ناب قدس ቤተ ክርስቲያን متاونا كل ساعه ببغزين ببساعتون مزمسكنوا ملائكه حبرت زلوا يقبرلنا لو من كل ساعه نزل عالم امين او እግዚአብሔር አምላክና መድኃኒናን ኢየሱስ ክርስቶስ መፍቀርሰም ደቀ መዛሙርትኻን ንቅዱሳን ደቀ መዛሙርትኻን አገልገልትኻን ንጻነ ወራትካን ክሳዕ ወሰን ዓለም ሰደድካዮም ንስኻኻ ናይ መንግስትኻ ወንጌል ክምሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማመን ክሕዊን ካብ ዓለም ኣቐዲም ዝነበረ ብምስካን ዝለኣካዮም ንስኻኻ ሕጂኻ ጎይታና ኣምላኽናን ብርሃንካን ጽድቅኻን ላኸልና ናይ ልብናን ናሕልናና ንዓይንቲ ኣብርሃልና ቃል ቅዱስ ወንጌልካ ብጥባት ዝበቕዓም ክንሰምዕ ዝበቕዓና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራሕ ይኹን ኣብ ክንዲ 1 30 60 ሰናፍር ኣብ ሂወትና ክበር ባረኸና نحزبك عباسك تحدق المنكس السماء وانتدالنا نكون كل زحازة እግዚአብሔር አብ ብሩኽ ናባ መስገንዎ ወልድ ዋሕድ ጎይታናን መድኃኒናን ኢየሱስ ክርስቶስ ብሩኽ ወልድ አመስገንዎ መንፈስ ቅዱስ አመስገንዎ مثل كل كل ጊዜ መሐረና كل ጊዜ ረቀረበ ሐላ አምላክ ቅረበለልና በወንጌል ካመርሐና መንፈስካ ቅዱሰና እግዚአብሔር አምላክና ንድሕነት ዝኸውን ምስተውዓልና እሙሮን ሃበና ሰላም ካብዝሓልና ነብሲ ዝዓረፉ አቦታትና ናዴታትና ናሕዋትና ናሓትና ገብረ መስቀል ዮሴፍ በረከታ ተስፋ ስላሴ ገብረ ስላሴ ኢዮብ ናሆም እስጢፋኖስ ገብረ ኢየሱስ ኪዳነ ማርያም ወልደ ገብርኤል ገብረ እስጣቴዎስ መንበረ ማርያም ማህለተ ጽጌ ወለተ ድንግል ወለተ ኪዳነ ነብሲ ኩሎም ሰማዕታት ገነት መንግስተ ሰማይ ያርፈልና ዝሓዘኑ መጸናዕ መንፈስካ ስደደልና ዝሓመሙ ፈውሰልና ተኣስሩ ፍትሓልና ጠምየም ዘለው ካይድ በረኸት ዘርግሓሎም ዝናም በረኸትን ዝናም ጥልን
أورد لنا قويتا همتنا هوريات مهارك يا مصلوة بسمايات نبر أبونا نبلنا صباعك لنا بسمايات نبر أبونا اسمك يقدس مكس خاتم تا فقارك خمتا بسمايك مدما مدري خن على تنقيرانا لو معبلنا هانس بدلنا بدلهم كم تحرقنا لهم بدلنا بسان حدقلنا لو فاد احنا نمبر فتنا يتتونا منقستين حايلين كبر نزل عالمنا تكاي مامين وادينا غير سنقل مريم من قدس جبريل ملا سلام لك الله بحلنا غير دنقل بس قاهون دنقل عندك زابير قويتا سراوي سلام لك الله خون سخا ونسبرتي خيف لما حسنكم برخيو وملت زقا زابير مساقيو وفسيتي داسي بالك حاتياتنا حرقنا نفتو دغيس كرسوس من تانا محد لمن لنا امين منقستون صدقون تبسر توفيني وفيك اللخو تنسحونا منقست سمايات قريبا لامو امنون تنسحون أولوجي شريس أقويتا كوانجيل ماتيوس ود مزمرن هاريان أرزن القلب بارخ نخبر منقستون زل علم كبرن مسكانا نعيخون وانجيل ماتيوس معراف 10 كاب قصر حادي كساب 10 بتا معلتت يا إيسوس كاب بيت مقدس وصي أب جم بحر تقمته بزي حزبي نابو تأكبه ناب جالبا أتيو كسعز قمتك كله أتهزبي أب جم بحر دو إلو نبره بمثلاتات دما بزحنا قرم كم زنا بله إنه زرعيخ زر وفرك زر كله قليو أبتقى مقد ودق عواف مسيان دما بلعو قليو خا أبو زو حمد زي بلو كحو دق عميق حمد سلا زي بلو دما قلتي في بقله صحاي مسبرقات هاغوغ السور سلا زي بلو دما نقصه قليو إشو أب إشوخ ودق إتو إشوخ دما عباية إتو إشوخ دما عباية حانقون قليو أب صبوق مدري ودق قليو ميتي قليو سسا قليو دما سلاسة فريه اتسمع عزن زلات يسمع اتوم دك مزامرت دما نابو قريبهم سلام انت اخاب مثلا اتزاربهم زل خابلو مليسو بلم مفلات مستير منقست ام بسماياتنا اخاتكم توهيب لنا عطاتهم قنا اي توهبوا من نزلوا يوهبوا يمو ازيو نوسخو نت ايو نت زي بلو قنا اتازلات توكا يقدفوا يوم سماي مدرن كحلفيو علي جناي كحلفني بلا كرتن دك مزامرتون أمن قال قدس وانجيل آمين به زبمان ونآمن ولد زبمان ونآمن الناس قدوس زبمان يوم نعمن حاول እግዚአብሔር አምላኽና ብዘይት መርፀብ ምፍቃር ሰብ ምፍቃር ካን ሓደ ወድኻ ጠፈበጊዕ ናብኣኻ كمالسنا بعلم سدد كاي أمم برنا بزوفهم مفرق قربانا بنقرب له جزية بحاتيان دعيت كاين ملس نبمنا لنا بمحرات كامبر بصدقنا بصراحنا نمكحي كنا أرزنا أو نزابارنا زفتخايا أو مفكر سبدي جمنا كبر خان لبنان دلنا لنا أنا نمدحان زجبر كايو إذا مستر إذا سجى عندهم من أنا نعقل قلت خان كل زبخان مفرار دخاي كنا نمدحنا نبدي مساس بدلنا بزهان لنصرحني مستسرين تدالوا يخون أو أبن ولد المنفس قدس مكاكبر المسجاناني يخون لمن كل سعان نزل عالم عالم እግዚአብሔር አበጎይታናን መድሐናን ኢየሱስ ክርስቶስ ካብራኻ ንልምን እንደልና ለና አጎይታ ኸወሰን ክሳዕ ወሰን ዓለም ዘላና ሐዋርያት ሓንቲ ጉባኤ ዝኾነት ሰላም ሓንቲ ቅድስት ቤተ ክርስቲያን ዘክር
Salyu Bente salame be Ser Christiane Azi Credis Rubae In the Aware Azirizizi Behaber Ziabere دقيمنا خلنا لحظة እግዚአብሔር አብ በጎይታና መድኃኒና ኢየሱስ ክርስቶስ ምን ተልሰሊቃና አባሳትና ባንጠን የስንልሙን ለና ነሲመተ ክነት ካብ ዝጣዕሞ ነው ክሳዕ ዝፍጽም ንብዙ ዓመታት ናይ ሰላም ዋል ሓለዋ ክሕልወልና ብዙሕ ጸጋ ዝብ እግዚአብሔር አምላኽና እዩ በእንተ ሊቃነ ጳጳሳት አባ አንቶኒዮስ እግዚእነ ሰሊቃነ ጳጳሳት V'tzum milke papas quid Abba Makarios V'klomer Eskipopos Ase Naweste Nidakonate Sewan Haimanote كل كمو كل زحزي عبيها رب ويتانا مدحنا يسكرسن لمن لنا أو مفكر سب كبر خل من ندلنا لنا أو ويتان محبرنا ذكر مباركم سليو بنت ذاتي Beseristian credisi Wamai berine Bewisita Bareke Beselam Kuratsen بزيكم كل حالن قدسن تنفقارك غبرنات كان صقام ناتكا خون تصقخ بون بيت صلاتن بيت نصنان بيت برغت اندما غورم نعنا نبارت كان كبانا اندحر نزمص نزل عالم سناي مو الهاب او غويتا املاخي تنسم صلات خيب بتن برهم قدسن سمكا كون صلو كلهم كاب كن غس كاي رحوز بخاغنا كل غزي فقارك بزغور ببرخل تلفين علافات تلفيت علافات مرخات كون بحاد ودخا مسؤون مس منفس قدسن بو زلكا كبرن سلطانن زل عالم عالم نبل كلنا بتباب يا بيرا حوسو صلوات ሃይማኖት አሜን ባዶ አምላክ ገባሬ ኩሉ ፍጥረት አብ ኢየሱስ ክርስቶስ እስመ አልቦ ውስተ ዳዊሁ አመክንዮ
ፍጥረት ብዝፈጠረ ብሓደ ኣምላኽ ንኣምን ኣቦ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣቐዲምና ከም ዝተናገርና ህላዊኡ ምኽንያት ስለ ዘይብሉ ብኩሉ ዘመናት ውሉእ እምበር መጀመርታን መፈጸምታን የብሉን ዘይጠፍእ ብርሃን ኣለዎ ናብኡ ምቕራብ ዝኽእል የልቦን ክልተ ኣይኮነን ሰለስተ እውን ኣይውሰኾን እውን ንዘለኣለም ዝነብር ሓደ በይኑ እዩ እምበር ዘይፍለጥ ስውር ኣይኮነን እንተይ ደኣ ብኦሪትን ብነቢያትን ብርግጽ ፈሊጥናዮ ኢና ንሱ ገዛእ ኩሉን ኣብ ልዕሊ ኩሉ ፍጥረት ስልጣን ዘለዎ እዩ ኣቦኡን ጎይታናን መድሓኒናን ኢየሱስ ክርስቶስ እግዚአብሔር ሓደ እዩ ዓለም ከይተፈጥረ ዝተወልደ ወልዲ ዋህድ ምስኡ ማዕረ ዝኾነ ኩሉ ሰራዊትን ሲመታትን ስልጣናትን ዝፈጠረ ብዳሕረዋይ ዘመን ሰብ ክኸውን ዝፈቐደ ብዘይ ዘርኢ ሰብኣይ ካብ ቅድስቲ ድንግል ማርያም ስጋ ዝለበሰ ብዘይ ሓጢኣትን ኣበሳን ከም ሰብ ዓበየ ኣብ ኣፉ ሓሰት ኣይተረኽበን ብድሕሪ እዚ ብስጋ መከራ መስቀል ተቐቢሉ ሞተ ብሳልሳይ መዓልቲ ካብ ምዉታን ተፈሊዩ ተንስአ ናብ ዝለኣኾ ኣቦኡ ናብ ሰማያት ዓረገ ካብ ኣብ ዝሰረጸ ንዓለም እውን ዘድሓነ ምስ ኣብን ምስ ወድን ህልው ዝኾነ ጰራቅሊጦስ መንፈስ ጽድቂ ይሰደደልና እግዚአብሔር ፈጠሮ ኩሉ ፍጥረት ንጹህ ከም ዝኾነ ዝድርበውን የብሉን ንብል ናይ ህይወት ነብሲ ግና ብኩሉ ቅድስትን ንጽህትን እያ ንሕናስ መውስቦ ንጹህ ከም ዝኾነ ምውላድ ወርኽሰት ዘይብሉ ከም ዝኾነ ንምህር እግዚአብሔር ንኣዳምን ሔዋንን ህዝቢ ክበዝሑ ኢሉ ፈጢሮም እዩ እምበኣር ኣብዛ ስጋና ምስ ስጋ ዘይትመውትን ዘይትብስብስን ነፍሲ ከም ዘላትና ነስተውዕል ንሕናስ በኣና ርኹሳት እዮሞ እምነቶም ንዝልውጡ ኩሉ ግብሮምን ኩሉ ምፍልላዮምን ሕጊ ምፍራሶምን ንጽየፍ ከምኡውን ጻድቃንን ሓጥኣንን ዝትንስእዎ ትንሣኤ ሙታን ንኣምን ኩሉ ከከም ግብሩ ዝፍድየሉ መዓልቲ ፍርዲ ከም ዘለዎ ንኣምን ደጊምና ኸዓ ክርስቶስ ሰቡ ምዃኑ ኮቶ ሕፀዝ ከም ዘይብሉ ንኣምን ብሓቂ ሰብ ዝኾነ እግዚአብሔር ቃል እዩ ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚአብሔር ዘተዓረቐ እዩ እምበኣር ከም ስርዓት ኣይሁድ ኣይንገዘ ኦሪትን ነቢያትን ዝፍጽም ከም ዝመጸ ንፈልጥ ኢና ኩሎም ህዝቢ ንዕኡ ብተስፋ ዝጽበይዎ ካብ ይሁዳ ካብ ሱር እሴይ ዝተወልደ ኢየሱስ ክርስቶስ ስልጣኑ ናይ ባህሪ እዩ ንዕኡ ውዳሴን ማህሌትን ይኹኖ ሎምን ኩሉ ሰዓን ዘላለም ዓለም አሜን ዘስልጣኑ ለመትከፍቱ ሎቱ ስብሃት ኮቴት ወባርኮት ወዘልፈኒ ወለዓለመ ካብ ቁርባን ይቀበል ንጹህ ዘይኮነ ግና ኣይቅረብ ንሰይጣን ምስረቱም ተወከዶ ብተዳሉ መለኮት ሓው ከይነድድ ኣብ ልቡ ቂምን በቐልን ኣብ ሕልኑ እውን ዝሙትን ካልእ ሓሳብ ዘለዎ ኣይቅረብ ኢደይ ካብ ስጋዊ ርስሓት ከም ዘንጻህኩ ከምኡ ድማ ካብ ናይ ኩልኩም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋን ደምን ተቐረብኩም ሓጢኣትኩም ኣብ ገዛእ ርእስኩም ዝምለስ እምበር ብንጽህና ኮንኩም ተዘይቀረብኩም ኣነ ካብ ሓጢኣትኩም ንጹህ እየ እዚ ናይ ካህን ቃል እዚ ናይ ካህን ቃል If there be any who disdains this word of the priest, lies, speaks, or stands in the church in an impudent manner, let him know and understand that he is provoking to our wrath, Lord Jesus Christ, and bringing upon himself a curse instead of a blessing, and will get from God the fire of hell instead of the remission of sin. ጎይታይን ኣምላኸይን ገባር ስርዓትን ውሃብ ሰላምን ፍቕርን ክፉዕ ኢልና እንቅምን ቅንኣትን ስጋው ፍትወትን ኣረቐለይ ፍቕርን ሰላምን ብዘለዎ ዘመን ብሰናይ ነብሮኦም ብዘስመሩኻ ቅዱሳን ኣገልገልትኻ ጽንበር እውን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ
مسجانا نزل على منات كائمان عقاق مسجون كل بخارج جبر كايوم نسخايخا Let the Lord لكل العالم عبي زيابيهر نسب زيت فعل فتركا قدم بقناع السيطان ناب عالم زعاته وموت بمصحيا ودخا بقويتانا مدحنا يسكر سزت فاخا كاب سمايات ترخبن سلام كان كل امدر ملاخيا ناي سمايات سراويت نجابي رب سمايات مسغانا يكون امدرون نسب فقرن سلام نكون نبا النابولو بعز مسغنخا سمرت كاملة كاب كل رخصة عبداننا نصحنا كاب كل كمن قناعة كاب كل حسن مزبار موت كاب تمس مذكار كونا نصحنا نخلنا بمنفسه مسعمنا حد حدنا كنسعم دلوات قبرنا بنت سلامي فتمت وفكري تعميه ببناتي كمو بعمها قدساتي أملاكنا يرسينا للوانا كمن تامه ببيناتنا بعمها قدساتي يغرب لنا يغرغرنا تبعالكم مسبروا عبدتكم سلامتا تلاوتوا بزي فردي كاب سقاخان دم كان وبت كان كنقبل هابنا نساخا موزي بالله سماويتيا بقويتانا بإيسوس كريستوس مسؤول مس منفس قدسن كبرن سلطان بؤزلك كالو من كل سعان زي العالم عالم قويتانان مدحانينان إيسوس كريستوس كموتان مستنسين أب سماي كلمة معراقو كم مصحف كيدان هواريا زنقرم أزعيو فقرون محرتون مسأسرك أنا باساتنا أبان طنيسن مسبصب أباسنا بمكاريسن نكون مسكولنا حزب كريستيان نكون نزل عالم عالم بسماي يهالو لبتكمو بسماي لبنا بنتزمك ورزيل اللوانا يسوس كريستوس بنا أملاك
በጻዩ ምስ በጻዩ ዝተባእሰ እንተሎ ይረአይ ይበለሉ ኦ አምላኽና ምሕረትካ እምበር በደልና ይኹን ልቡ ልቡ ዝተጠራጠረ እንተሎ ይእመን ኦ አምላኽና ምሕረትካ እምበር በደልና ይኹን ልናኡ ናይ ነውሪ ሓሳብ ዘለዎ ኣይቕረብ ኦ አምላኽና ምሕረትካ እምበር በደልና ይኹን ኃጢአት ዝወረቐ እንተሎ ክርሳዕ ዘይግባእ እዩ እሞ ውድቀቱ ኣይረስእ ኦ አምላኽና ምሕረትካ እምበር በደልና ይኹን ድውይ ሕልና ዘለዎ ሰብ ኣይቕረብ ኦ አምላኽና ምሕረትካ እምበር በደልና ይኹን ዝተማረ ሰብን ንጹህ ዘይኮነ እንተሎ ይወንገድ ኦ አምላኽና ምሕረትካ እምበር በደልና ይኹን ካብ ትእዛዝ ኢየሱስ ዝተፈልየ እንተሎ ይወንገድ ኦ አምላኽና ምሕረትካ እምበር በደልና ይኹን ንነቢያት ዘቃልል እንተሎ ካብ መዓልቲ ወልድ ዋህድ ርእሱ የርሕቕ ነፍሱ እውን የድሕን ኦ አምላኽና ምሕረትካ እምበር በደልና ይኹን መስቀል ኣይገፋእ ካብ መዓልት እግዚአብሔር የህደም ምስ ወዱን ቤተ ክርስቲያን ምስ ዝሕልውን ቅዱሳን መላእኽቱን ዝርአና ብርሃን ኣብ ሰማይ ኣሎ ንስኹም ተመልከቱ ሰብነትኩም አንጽሁ በደል ብፅልኩም ኣይትዘክሩ ሓደ እኳ ምስ በጻዩ ዘተቐየመ ከይህሉ ኣስተውዕሉ እግዚአብሔር የርእዩ ልቦናኹም ኣልዕሉ ናብ መድኃኒት ህይወት ንቕረብ ንዓና ዝተዋህበ ጸጋ ኸዓ ብጥበብ እግዚአብሔር ንቀበል ምስለ ኩልክሙ ምስለ መንፈስከ ለአምላክነ አልባቤክሙ ቤነ ሀበ እግዚአብሔር አምላክነ በቅዱሳን በቅዱሳን ወትረ በሰማይ ወበምድር በቅዱሳን ዝነብርን ንኣማልኽቲ ኣምላኽ እግዚአብሔር ቅዱስ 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 እዩ ቅዱስ እግዚአብሔር ጸባኦት ዘሃሎ ኣምላኽናን መድኃኒናን ኢየሱስ ክርስቶስ ናይ ምስጋና ቁርባን ሳህሉን ምሕረቱን ምስ ርእሰ ሊቃነ ጳጳሳትና ኣባ አንጦንዮስ ጳጳስና ኣባ መቃርዮስን ይኹን ምስ ኩልና ህዝበ ክርስቲያን ይኹን ምስለ ነፍሳት ኣግብርቲኩ ሃይማኖቲከ ገብረ መስቀል የስየብ በረከተ ኣብ ተስፋ ስላሴ
ገብረ ስላሴ ኢዮብ ናሆም እስጢፋኖስ ገብረ ኢየሱስ ኪዳነ ማርያም ወልደ ገብርኤል ገብረ ወስጣቴዎስ መንበረ ማርያም ማህለተ ጽጌ ወለተ ድንግል ወለተ ኪዳን ምስለ ኩሎም ሰማዕታተ ኤርትራ ለዓለመ ዓለም ናኩተ አምላክ ቅዱስ ፈጻሜ ነፍስነ ወሃብየ ሕይወትነ ዘየማስን መዝገብ አቡሁ ለዋህድ ወልድከ መድኃኒነ ዘይዜኑ ዘዚአከ ፈቃደ እስመ ፈቀድከ ከመ ንድኃን በከ ኦ ቅዱስ አምላኽና ነመስግነካ ኣለና ነፍስና ፍጹም ትገብር ወሃብ ህይወትና ዘይጠፍ መዝገባ ብኡ ንሓደ ወድኻ በኣኻ ክንድሕን ስለ ዝፈቐድካ ናትካ ፍቓድ ዘዘንቱ መድሓኒና እዩ ኦ ጎይታ ልብና የመስግነካ ንኣብ ሓይሉ ንስኻ ኢኻ ንኣሕዛብ ፀጋ ሓቀኛ እምሮን ስሑታት ተለብም ነፍሲ ተድሕን ዓብየ ትሑታት እነንብረሉ ሃገርና ምርኩዝ ጻድቃን ንስኻ ኸን ተሰዱ ተስፎም ንዝህወኹ መዲኦም ብርሃን ፍጽማን ወዲ ህያው ኣምላኽ ካብቲ ምስተዋሃበ ዘይሕደግ ፀጋ ካብርሃልና ትኽለትን ጽንዓትን እምነትን ጥበብን ዘይዕቀን ሓይሊ ሃይማኖትን ዘይልወጥ ተስፋን ሃበና ንትሑት ሰብነትና ናይ መንፈስ ኣእምሮ ሃብኦ ጎይታ ንሕና ባሮትካ ኩሉ ግዜ ብቕንዕና ንጹሃን ክንከውን ኩሉ ህዝብኻ እውን ንዓኻ የመስግን ኣሎ ችያ በእንተ ብፁዕ ወቅዱስ ርእሰ ሊቃነ ጳጳሳት አባ አንጦንዮስ ወብፁዕ ጳጳስ አባ ማርዮስ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ በእንተ ኩሎም ቅዱሳን ሰማዕታት እለ ይረፉ በረከተ ሃይማኖት ማቴዎስ፣ ማርቆስ፣ ሉቃስ፣ ዮሐንስ፣ አርባዕቱ ወንጌላውያን፣ ማርያም ወላዲተ አምላክ፣ ስምዖን ጴጥሮስ፣ እንድርያስ፣ ያዕቆብ፣ ዮሐንስ፣ ፊልጶስ፣ በርተሎሜዎስ፣ ቶማስ ወማቴዎስ፣ ታዲዮስ፣ ናትናኤል፣ ያዕቆብ ወልደ እልፍዮስ ወማትያስ፣ አሰርቱ ወክልኤቱ ሐዋርያት ወያዕቆብ ሐዋርያሁ እግዚእነ ኤጲስቆጶስ ዘኢየሩሳሌም፣ ጳውሎስ፣ ጢሞቴዎስ፣ ሲላስ፣ በርናባስ፣ ቲቶ፣ ፊልሞና፣ ቀለሜንጦስ፣ ሰብአ ወክልኤቱ አርድእት፣ አምስቱ ምእቱ ሰለስቱ ምእት አሰርቱ ወሰመንቱ ርቱዓን ሃይማኖት ጸሎተ ኩሎሙ ይብጽሐነ ወምስሌሆሙ ኪያነ ሐውፅ ወተዘከር እንተ ላዕለ ኩሉ ዘሐዋርያት ቤተ ክርስቲያን በሰላማ ወበክብር እንተ በክርስቶስ ተገብረ ተዘከር ኩሎ ሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት እለ ያርትዑ ፍኖተ ቃል ዘበአማን። ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራን ክርስቲያን ዝኾኑ ህዝብኻ ብበረኸት ሰማያውያንን ምድራውያንን ባረኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ከኣፍ ደጌታት ብምሕረትን ብሃይማኖትን ከም ዝረሓዋ ግበረልና እምነት ቅዱስ ስላሴ ኹም ክሳዕ መወዳእታ ስፋት ፈጽመልና ኦ ጌታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓይዮሞ ፈውሶም መገሻ ንዝኸዱ ኣቦታትና ናዴታትና ናሕዋትና ናሓትናን ብቑኑዕ መገዲ ምርሓዮሞ ብሰላምን ብጥዕናን ናቦቶም መለሶም ንፋሳ ሰማይን ዝናባትን ባረኽ ከም መጠን ፀጋኻ ናይዚ ዓመት እዚኣ ፍረ ምድሪ እውን ባረኽ ኣብ ገጽ ምድርኻ ኩሉ ግዜ ሓጎስን ተድላን ግበረልና ሰላምካ ኣጽንዓልና ኩሉ ግዜ ንኣና ሰናይ ነገር ክሓስብሉ ብፅኑዓት ሓያላት ዝኾኑ ምለስ ኩሉ ሰዓብ ቅድስቲ ቤተ ክርስቲያንካ ንዝርከቡ ሊቃውንቲ ቤተ ክርስቲያን ሰላም ሃብ
وأملاخنا نوسك ببسمه ما بكر محيرا زخون سلام أبزحلهم وقنا حيمانات كوينا من زموتون زعرفوا النبسات أبوتاتنا ناديتاتنا نحواتنا نحتنا نعرف قبر مسكال يوسيا بركة أب تسفى سلاسية قبر سلاسية إيوب ناهوم ستيفانوس قبر يوسوس كدانا مريم ولد جبريل قبر استياتيوس منبر مريم هالية تسقي ولد تدنقل ولد تشدان رسوس أملاخنا بيروسالم سماوي واقوم خفلهم بعتهم بقربان بويني بميرون بمبرات مكارجة بمصحف مبابات باقو بيت خريستيان نزحالو يبارخ او كريستوس أملاخنا محلت نمركا باب زمسانات أكيبهم نزلو خلهم راه ما بكر مفرين مدنقت من بركة مصوات نزغرب لك خلهم تقبل لهم نستجن ناصبنا كل حقوس مصنع معسر تنساسرنا بسدتنا مركون نزلو مري المجزات انت تحزنوا أملاخنا محلت قال احنا ممرنا يسوع كريستوس نباخا بنصلي له جزيه خنذكرهم نزازوزنا كلهم او سماويت منقص خاذكرهم نعين حاتياتنا باري خون ذكرن او قيتا حزب خاد حن رزقهم بارخ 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 كساب نزل على محل ومن عبي يومين نهرم اجزئه تسالمه للكان باباسات يبيسكوسات تساوس ودياكونات وكلهم ونعخا نمسجن نعخا ونبارك كل ساعة ونلمنا كالونا أو قويتا أبو العلان مزاقت برهان تنقس كاب سمايات يروساليم تمتا بسلطانات قويتهم رئيس ملاختي حيلا قاستي كبر منابرتي برهانة تلبس حقوس اندستان زخون كان قسنا قسات نقول بإيدو زحزن زملخنا بوئيخا حادا ودخا يسكر ساس من تدحنا تاسنا سقل دما بفقاد كايو لتغمتكم تنسوا بغال كيدانكا بو سميركا خلوبو قبركا تملكتو نعم هاتن دنقل سردكا يو غاب كرسة انساسب كونه بمنفس قدس مولادو تفلته بغال كا خفص مهزبون قدس غيرو خسر عالكا كاب دنقل تولده قدوس قدوس እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ሰባቲከ አዳውን መከራ መስቀል ዘርግሐ ብኡ ንዝኣምኑ ሕሙማት من تغدح المكرة مسكال تقبل تذكرها بفقادون حمام سوها بين حمومات كدحن سنكل كنزبولو خصن عيون إذا تقدف خركب نموتات كتنسئ نموت كسعر نماسر سيطان كبتخ مكرا مسكال تقبله فقاد أبو خفص من سيول كرقصنا هيوات أفدقيتات كخفتيو نصاد كان كبر سرعات كتكل نسأل مات كرحق نهصانات كعبي تنسايون كجهديو بتانعو زحازلا بتاليتي تيام እደዊክሙ ቀሳውስት ቅዱሳትን ብፁዓትን ብዝኾና ነውሪ ብዘይብለና እዳው ሕብስቲ ሓዘና ምን ከመዙ ወጥበ አማን
مسجن بارخ قرسون دك مزامرتو زحبس زين حرقات حاتيات من تاخاتكم زغر سقايون كبل عيل هابوم آمين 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 ونظامن سيهاك وعملا كما قبرو خلقو من مذكرتا يقبروا كمون سواء وين حويسكا أمسكينكا قديسكا ونهابكا يوم بحق زدمكا يوم انتي حاتياتنا زفسس يوم آمين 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 ونظامن زنتو وطبع أمان دمك نعمن أوغيتا حجون موت كان تنسى خلنا ذكرنا نمسكنا كالونا نزيان موتك نعم ارقتك ولكن مساعتك سبعك ودعمك عالم زنبركا مدحاني أملاخنا خان بينخا أنا مسجنا زحبس زين زتصوازن نغرب الكالونا بكدميخا خنقوم نعاخا خنقلقل نسخا عزيز كالنا يخمو سلازين احنا بارتكا هو قويتانا مسجنا كالونا آمين آمين اكزيو مهارن قويتا نابز حبست زين نابز صوازين قدس منفسن عيلين قتصدلنا نلمنا كالنا ناي قويتانا المدحينا نيس كرسوس سقون دومون كقبرون زل عالم عالم آمين آمين زيو مهارن زيو مهارن كم بحدشون زلالم سلاسي زخونكا او قويتا ابو يسوس كرسوس نعخاز مسكانا زي نقرب الكالونا او كل فترة نفس زرع دالكا قويتا زي هي بزي نعخا يقبا نقدس الناخا مبلع المستنا يكون انزقر من امو نمفرارد نسألا مسالا من لاقصن نطفاتنا يخوننا نسقانا فوسي نمنفسنا ونمتنا نعيخونا لنا وقويتانا نملاغنا من تعبي اسم كايلكا كابزي اسمرك حيلنا هنرحق حيلها بنا او قويتا اباريا مابزلا مقدسكا او وشت مقارجا بسمكا نزتصحفنا نعنا كله مخرموت كابانا خرحقها بنا موت يسمع موي دنقز قلايات يستنطق صلاوين يرقص ناي طفات منفس يرعاد كيسي ديابلوس زي مئمان يرحق علاوي يمندب معاتي هدا قناتا يربح دفار يقصد فتوت ورقي يطفو دخام يطفى حبالي صاحب لنا حنز بهاريات حاتيات زلوا كله يبتن او قويتا عينت لبنا انا خريان مسغانا خودسان كزازا خان عدل نسخا بينها خامو كذكرها خا منفساو برهانها كله زغزال كان اغزابير اب ودون قالون نتوم صغا زغلص كالهم فصملهم اصنعلهم امناي مدحان صغا نزلوا خا حلو بحيل لسان زمسغون خان زتمهروا هيمانوتا قنع كل غزي فقاد كان زغبرو ادحن مبلس ردا نزختا ما تقبل اب هيمانوت نزموت واعرف او قويتان اناون مسكلهم قدسانكا كفلها بنا نصاتهم كم زسمرخا كنسمرك حيلها بنا بكل لبنا
አስተብቆ ለእግዚአብሔር አምላክነ ህብረተ መንፈስ ቅዱስ ናየ ከመ ይጸግወነ በከማሎ ውልደት ህዝብኻ ብቕንዕናን ብንጽህናን ሓልኦ ጐይታ ካብ ስጋኻ እንደምካን እንቕበል ንኹልና ሓድነት ሃበና መንፈስ ቅዱስን ሓይልን ብሓቅና መንፈስ ቅዱስ ሓይልን ብሓቅና ሃይማኖት ጽንዓትን ክንመልእ ሃበና በዘዚአከ መንፈስ ቅዱስ አብን ይበር በዘዚአከ መንፈስ ቅዱስ በዝንቱ ጥርስፎ ለኩሉ ዓለም ወለዓለመ ዓለም ከስሙ
كل مثل منفسك زحز እግዚአብሔር አቦ ጎይታናን መድኃናን ኢየሱስ ክርስቶስ ልምናለና ኣብ ችርቤል እተንብርን ኣብ ልዕላ መላእክት እትዕርፍን ኣምላኸ ይግዝኣካ ኣለኹ ኣብ ብርሃን ዘለኻ ኣብ ታሕትን ዘለው ትፈልጥ ኢኻ ኦ ንዓለም ትዕርፎ ተሰወረ ምስጢር ኣብ መስቀል ዝገለጽካ ንስኻ ኢኻ ከማኻ ከመሓርን ቅዱስን መናሎ ብጉርህ ልብን ዝግዝኡልካ ጥዑም መዓዛን ዘቕረቡልካ ሐዋርያትካ ናትካ ስልጣን ዝሃብካ እዮም ምእንቲ ጎይታናን ኣምላኽናን መድኃናን ኢየሱስ ክርስቶስ ዘኩሎ እግዚአብሔር አምላክን ስብሐት ለዓለመ ዓለም ሰራዊተ መላእክቲሁ ለመድኃኔዓለም ይቀውሙ ክርስቶስ ነገኔ ኦሃተ መኳንንት ለትቀውሙ አትቱ ርእሰክሙ ኣብ ችርቤልን ሱራፌልን ትነብር እግዚአብሔር ኣምላኽና ንህዝብኻን ርስኻን ብዓይኒ ምሕረትካ ትምልከት ንሰብኡትን ኣንስትን ባረትካን ንደቀምን ባርኽ ብንጹሕ ሕሊና ኮይኑ ካብ ስጋኻን ደምካን ንዝቕበል ንሕድገት ሓጢኣት ክኾነ ዓድሎ ካብ መንፈስ ቅዱስ ዝርከብ ሓድነት ክኾኖ ንድሕነት ስጋን ነፍስን ኣብ ሰማይን ዘሎ መንግስትን ርስን ብመጎስን ብፍቓድን ብሓደ ወድኻ مسؤون مس منفذ قدسن مسجانا صنعة بؤذل لك على من كل ساعة نزل عالم عالم
ባሃከም ወጎይታ ኩሉ ዓለም ዝሓስካ እግዚአብሔር ኣብ ቁስል ነብስናን ስጋናን መንፈስናን ትፈውስ ንስኻ ኢኻ ብኣፍ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ ብርእስኻ ከውሕት እያ ንቤተ ክርስቲያን ኢኻ ህንፃየ ናይ ሲኦል ኣፍ ደጌታት ኣጋንንት ከጥዋን ከናውፅዋን ኣይክእሉን እዮም መፍትሒ መንግስተ ሰማያት ናኢኻ ክበካያ ምድሪ ዝኣስርካዮ ኣብ ሰማይ ዝተኣስረ ክኸውን እያ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ክኸውን እዩ ዝበልካዮ ንስኻ ኢኻ ሰውእትና ነትንባረትካ ኩሎም በብስሞም ብቓል መንፈስ ቅዱስ ዝፍትሑ ናፃ ዝወፁን ሁኑ ሓጥእን በደለኛም ዝኾንኩ ብኣይ ብቓል ባሪኻውን ብፍልጠትን ብዘይፍልጠትን እንተበደሉ ኦ ጎይታ ነዞም ኣገልገልትኻ ቦታተይን ኣዴታተይን ኣሕዋተይን ኣሓተይን ኣፅኒዕካ ሓልዎም እንተማሕፀኖምን ከምኡ ኃጢአተኛን በደለኛን ዝኾንኩን ዓይን ትሑት ባሪኻ ፍትሓኒ ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑ ናፃ ዝወፁን ሁኑ ሓጥእን በደለኛም ዝኾንኩ ብኣይ ብቓል ባሪኻውን ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ኃጢአት እተዳቕ ናይ ሰውእትና ልስምባረትካ ንስሖም ተቐበል ናይ ዘላለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ኃጢአቶም ሕደገሎም ንስኻ ኣለዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባሪኻ ኃጢአተይ ስርየለይ ንኹሎም ሰውእትና ንስምባረትካ እውን ካብ በደልን ካብ መርገመን ኣድሕኖም ጎይታ ብንዛረቦን ብንሰርሖን ብንሓስቦን ኩሉ ንዓኻ ተበደልናካ ሕደገልና ስርየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ኣለዋ መፍቀር ሰብ ኢኻ ጎይታ ዝተፈታሕና ናፃ ዝወፃና እንግበረና ንኩሉ ህዝብኻን ፍትሓዮም ኃጢአተኛን ዝኾንኩን ኣነ ኣገልጋሊ ኢኹም ፍትሓኒ ኦ ጎይታ ንርእሰ ሊቃነ ጳጳሳት ናባ አንጦንዮስ ዘክሮ ንፁ ጳጳስ ናባ መቃርዮስ ዘክሮ ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና ኦ ጎይታ ንመራሕቲ ሃገርን መመሓደርትን ፍርሓት ስምካን ምስትውዓልካን ጥበብካን መልኣዮም ኦ ጎይታ ንሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጎስ መዘምራንን ደናግልን መነኮሳትን ርዳእን ጠዋርን ዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስት ቤተ ክርስቲያን ቆይመኑ ዘለዉ ንስኻን ኩሎም ዘክር ብእምነት ክርስቶስ ኣጽናዕዮም ነብሳት ኣግብር ዝገዋይ ማዜከ ገብረ መስቀል ዮሴፍ በረከት ኣብ ተስፋ ስላሴ ገብረ ስላሴ ኢዮብ ናሆም እስጢፋኖስ ገብረ ኢየሱስ ኪዳነ ማርያም ወልደ ገብርኤል ገብረ ስጣጢዎስ መንበረ ማርያም ማህለተ ጽጌ ወለተ ድንግል ወለተ ጅዳን ነብሲ ኩሎም ሰማዕታት ነብሶም ምስ አብርሃም ይስሐቅን ያዕቆብን አንብረልና ንኣናውን ካብ ኩሉ በደል መርገምን ካብ ክሕደትን ካብ ሓሲኻ መሓሎም ጓዝና ድሕነና ብክሕደትን ብርክትን ምስካሓትን ለወጥን ሃይማኖትን ምስ ኣረማውያንን ካብ ምፅምባራ ድሕነና ኦ ጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበና ኩሉ ሰዓት ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ከም እንርሕቕ ግበረና ኦ ጎይታ ፍቓድካን ድሌትካን ኩሉ ሰዓት ክንፍፅም ሃበና ስምና ወንስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ሕይወት ጻሕፈልና ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣን ብኡ ዘለካ ሎምን ኩሉ ሰዓት ንዘለኣለም ዓለም ግእዝና ብእዝሊ ቀለም ብዝተቐየረ ግዜ ብዝሓለፈ ስጋ ብዝወዘቐ ደም ብዝነጠበ ብዓይኒ ምሕረትካ ነጽረኒ ምስለ ኩልክሙ ምስለ መንፈስከ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ
Iluwista nisaha. Halo. Hukum. እግዚአብሔር አምላኽና ብንስሓን ዘሎ ዞኻ ተመልከት ከም መጠን ዕብየት ውሃትካ ይቕረበለሎም ከም ካብ ኩሉ ከዓ ሰውሮምን ሓልዎምን ዝቐደመ ኣበሳም ሰላም ቀልካም ነፍሶም በጃኹኖም ናብ ቅዱስ ቤተ ክርስቲያን ካብ ፀንብሮም ብሓደ ወድኻ ብጎይታናን መድሓናን ኢየሱስ ክርስቶስ ብመጓሱን ብምሕረቱን ምስኡን መንፈስ ቅዱስን ምስጋናን ጽንዓትን ብኡ ዘለካ ለሞን ኩሉ ሰዓን ንዘለዓለም ዓለም تنسوا لጸሎት ተሳለነ ሰላም ለኩልክሙ مثل منفسك ዝናይ ብሓቂ ስጋ ጎይታናን መድሓናን ኢየሱስ ክርስቶስ እዩ ኣሚኖም ካብኡ ዝቕበሉን ህይወትን መድሓኒትን ስርየት ሓጢኣትን ዝወሃብ እዩ ናይ ብሓቂ ናይ ጎይታናን መድሓናን ኢየሱስ ክርስቶስ ክብር ደም እዩ ኣሚኖም ካብኡ ዝቕበሉን ህይወትን መድሓኒትን ስርየት ሓጢኣትን ዝወሃብ እዩ ናይ ኣማኒኤል ኣምላኽና ናይ ብሓቂ ስጋኡን ደሙን እዩ آمين ኣሜን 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 ክሳዕድ ሓረይሲ ስንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ዝኽል ዝኾነት ካብ ቅድስቲ ማርያም ዝወሰዶ ምስ መለኮት ሓደ ዝገበሮ ስጋን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይን ምልዋጥን ብዘበን ጴንጥናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃቦ እዩ ኣሜን ኣሜን እመን እውን እዚ ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ካብ መለኮቱ ካብ ትስቢቱ ሓንቲ ሰዓት ወይ ከም ቅጽበት ዓይኒ ከም ዘይተፈለየ እመን ካብኡ ብእምነት ንዝቕበሉን ህይወትን መድሓኒትን ንሕድገት ሓጢኣትን ክኸውን ምእንታና ሓሊፉ ሃቦ ኣሜን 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 እመን እውን እዚ ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ስጋን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግባእ እዩ ምስ ለዋህ ሰማያዊ ኣቦን ምስ ማሕወይ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም آمين ኦ እግዚአብሔር አምላኸይ ባሕዘብለካ መስዋዕት ስጋ ወድኻ እንሆ ሓደ ወድኻ ምእንታይ ሞይቲ እዩ እሞ በዚ ኩሉ ሓጢአተይ ኣናሕስየለይ እንሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምእንታይ ይጠርዕ ኣሎ እዚ ዝዛረብ ደም ናይ ባርያኻ ሓጢአት ዘስተስሪ ይኹን ምእንቲ ደሙ ተቐበለለይ ከመይ ፍቕር ወድኻ ምእንቲ ኸስምረካ ኩናትን ሽግርን ተቐቢሉ እዩ ምስ ድሓንኩ እውን ሰይጣን ኣብ ውሽጢ ልበይ ኣትዩ ምእንቲ ወጊኡኒ እዩ እሞ ጎይታ ንሱ ጽኑዕ ክሳብ ስለ ዝኾነ ምሕረት ካሃበኒ ብምኽንያት ሓጢአት ቀቲልኒ እዩ ካብ ህይወተይ ካብኻ ክፈሊ ንዓይኒ ምስሓት ካብ ዘይጸግብ ዘየቋጽ ደፋ ሰይጣን ኣድሕነኒ ኦ ጎይታ ንስኻ ንጉሰይን ኣምላኸይን መድሓኒን ኢኻ እሞ ንዓይኒ ባርያኻ ቁስሊ ነፍሰይን ስጋይን አንቅጸለይ በስመ አብ ወወልድ ወመንፈስ ቅዱስ ኦ ጎይታ ኢየሱስ ክርስቶስ ብሓጢአታት ብጣዕሚ ሰብነተይ ግባአና ይኹንኩን ኣቆጢዕከ ኣብ ቅድሚኻ ስራሕ ሰሪዐ ባርያኻን ብኣምሳልካን ዝፈጠርከያ ስጋይን ነፍሰይን ትእዛዛትካ ብምፍራስ ሃርሲሐ ገለ ሰናይ ግብሪ የብለይን እንተኾነ ንዓይ ጻድካን ምእንቲ መድሓነይ ሰብ ምዃንካን ምእንቲ ክቡር መስቀልካን መሕወይ ስለ ዝኾነ ሞት ካብ ሳልሰይቲ መዓልቲ ምትንሳእኻ ጎይታ ካብ ኩሉ በደልን መርገምን ካብ ኩሉ ርክሰትን ተንጽሐኒ ልምነካን ምሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩ ንመውቀስን መፍረድና ይኹነኒ መሓረኒ ደኣ ይቕረበለለይ ኦ ህይወት ዓለም ብኡ ስርየት ሓጢአተይን ድሕነት ነብሰይን ሃበኒ ብክልተ ወገን ድንግል ዝኾነት ወላዲትካ ብና ዮሃንስ መጥምቕ ልማኖ ብጸሎት ኩሎም ቅዱሳን መላእኽትን ብኩሎም ንሰናይ ተጋደልቲ ሰማዕታትን ጻድቃንን ክሳዕ ንዘለዓለም ዓለም አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ ሃይማኖት አበው ናይ ቅዱስ ቄርሎስ ምዕራፍ 7 ክፍለ 1 ካብ ቁጽሪ 1 መምህር ዓለም ዝኾነ ናይ እስክንድርያ ሊቀ ጳጳሳት ቅዱስ ቄርሎስ ኣብ ዝመሃሮ ሃይማኖት ከም ዝበለ ንሕናስ ብዘይ ጥርጥር እምነት ቅዱሳን ኣቦታትና ኢና ንስዕብ ካብ ኣብ ዝተወልደ ወልድ ዋህድ ስጋ ተዋሂዱ ሰብ ከም ዝኾነ ንኣምን መከራ ተቐቢሉ ሞተ ኣብ መበል ሳልሳይ መዓልቲ ድማ ካብ ሞት ተንስአ ከመይ መዋታ ኣይኮነን ብእግዚአብሔር ቃል ሓደ ህላዊ ከዓ ንኣምን ሞት ኣብ ልዕሊ ኩሉ ፍጥረት ዘሎ ህላዊ ከም ዝተመሓላለፈ ሓደ እኳ ከም ዝሓስብ ጎደሎ ኣእምሮ ዝኾነ ኣይሃሉ
كما እግዚአብሔር ቃል ናቱ እሞ በስጋ ካብ ቅድስት ድንግል ሰብ ኮነ ምእንቲ ዝንሕና ተዋህዶ አሚንና ንሱ በመለኮቱ ሞት ስለዘይብሉ ሰብ በመዃኑ ሰብ በስጉኡ ጥራይ ሞተ ንብል አምላኽ ክንሱ እንሆ ሰብ ኮነ ካብ ባህር የመለኮት ካአኸቶ አይተፈልየን ሰብ እኳ እንተኾነ ልዕሊ ኩሎም ፍጡራት እዩ በመለኮቱ ሓጋግ ሕጊ ከዓ ንሱ እዩ ንሆ ድማ ትሕትስ ሕጊ ኮነ ብኡ በቲ ዘለዎ ድማ ሓጋግ ሕጊ ኮነ በመለኮቱ ጎይታ ክንሱ እንሆ መልክዕ ሰብ ወሰደ ስልጣን መለኮት ግና ካብኡ አይተፈልየን እንሆ ንሱ ሓደ ኸሎ ንብዙሓት ምእመናን በኹሪ ኾነ ብተዋህዶ ከዓ ነበረ ከም ሰብ ብስጋ ሞት ዘደንቕ አይኮነን እንሆ በመለኮቱ መዋተ አይኮነን ሐዋርያ ጳውሎስ ውን ቃል በአርአያ ሓደ አቦ ዘሎ ክብሪ እዩ ባዕሉ ዳግም ዝተዓገሰ ክሳዕ ሞት ድማ ዝበፅሐ ሞቱ ከዓ ኣብ መስቀል ዝኾነ እዩ ብምባል ፀሓፈ መሊሱ ድማ ኣብ ካልእ መልእኽቱ ንሱ ነቲ ዘይርአ እግዚአብሔር ኣምሳሉ እዩ በኽሪ ኩሎም ፍጡራት ውን እዩ ከመይ ኩሉ ኣብ ሰማይ ዘሎን ኣብ ምድሪ ዘሎን ዝርአን ዘይርአን ብኡ ዝፈጠረ እዩ መናብርትን ኣጋእዝትን መላእኽትን መኳንንትን ኩሉ ምእንትኡ ኾነ ንሱ ቅድሚ ኩሉ ዝነበረ እሞ ኩሉ ብኡ ዝተፈጥረ ኩሉ ከዓ ብኡ ጸኒዑ ይነብር ንቤተ ክርስቲያን ውን ርእሳ ንሱ እዩ ንሱ በኽሪ ምዉታን እዩ ንኩሉ ርእሲ ምእንቲ ኸውን ነቲ ዝሞተ ዘበለ በኽሩ ኾነ ካብ ሞት ዝተወልደ ቀዳማዊ እግዚአብሔር ቃል ካብ ኣብ ዝተወልደ እዩ ህይወትን መድሓንን እዩ ኣብ ዝወለዶ ንሱ እዩ ከመይ ደኣ በኽሪ ምዉታን ኮነ ነቲ ዝሞተኸ ከመይ ኢሉ በኽሩ ዝኾነ ንሱ መዋተ ስጋ ስለ ዝተዋሃደን ናይ ስጋ ሞት ከዓ ናቱ ስለ ዝተቆፅረሉን እዩ ናቱ ድማ ገበሮ ኣብ ክንዲ ኩሉ ፍጥረት ሰብ ኮነ ብሕያውነት እግዚአብሔር ሞተ እቲ መስተውዓለ ጳውሎስ በቲ ክመውት ዝግብኦ ስጋ ሞተ ስልጣን ህይወት ግና ካብኡ ኣይተፈልየን ከም ዝበለ ንሱ ብስጋ ሞተ ክንብል ኮለና ብህላው የመለኮቱ ኣይሞተን ታይ ደኣ ከምቲ ዝበልናዮ ብስጉኡ ጥራይ ማለት ሞትና ዝሞተ ቅዱስ ቄርሎስ ኣብታ አርማስ ኢሉ ዝሰመዮ መጽሓፉ ዝተዛረቦ ትምህርቲ ቅድስቲ እምነት ንሓደስቲ ኣመንቲ ቅድሚ ምንጥቋቆም ዝውሃብ ትምህርቲ እዩ ናይ ፍጻሜ ትምህርቲ እንደዘይበፂሖም ንኡስ ክርስቲያን ጥራዮም ስለዚ ብኩሉ መደብ ናይ ተቕንዕቲ እምነት ትምህርቲ ናይ ቅድስቲ ማዕርነት ይመሃርዎን ይግስጽዎን እዚ እውን ሓደ መለኮት ሓደ ህላውየን ሓደ ሓይልን ሓደ ልዕልናን ሓደ ምስጋናን ሓደ ክብርን ካብ ቅድም ሓደ ቅድምና ብሰለስተ አካላት ፍጹማን ብዘይ ስጋ ሰለስተ ገጽ ዘይፍጡራን ዘይሰዓሩ ዘይልወጡ ጥንትነት ዘይብሎምን ንዘመን ከዓ ፍጻሜ ዘይብሎምን እዮም ማዕረ ዝኾኑ ስሉስ ቅዱስ ናብ አቦን ወድን መንፈስ ቅዱስን እምነት ሓደ መለኮት እዚ እዩ ከምቲ ናይ ሐዋርያት ጉባኤ ዝኾነት ናይ ቅድስት ቤተ ክርስቲያን ቅዱሳት መጻሕፍቲ ከም ዝብልኦ ካብ ቀደሙ ቀዳማዊ እዩ ብገጹን በአካሉ ድማ ፍጹም ዘይምርመር እዩ ወልድ እውን ናይ ሐዋርያት ጉባኤ ዝኾነት ናይ ቅድስት ቤተ ክርስቲያን ቅዱስ መጻሕፍቲ ከም ዝብልኦ ካብ ቀደሙ ቀዳማዊ እዩ ብገጹ በአካሉ ድማ ፍጹም ዘይምርመር እዩ መንፈስ ቅዱስ እውን ናይ ሐዋርያት ጉባኤ ዝኾነት ናይ ቅድስት ቤተ ክርስቲያን ቅዱሳት መጻሕፍቲ ከም ዝበልኦ ቀዳማዊ ብገጹ በአካሉ ፍጹም ዘይምርመር እዩ አስዒቡ ድማ ወልድ ቃል አምላኽ እሞ ንሱ እውን ካብ መለኮት ኣብ ዝኾነ ፍጡር ዘይኮነ ካብቶም ሰለስተ አካላት ሓደ እዩ ብመለኮቱ ምስ ኣብ ማዕረ ዝኾነ ብመለኮታዊ ልደት ካብ ኣብ ዝተወልደ ካብ ቀደሙ ፍጹም ንእግዚአብሔር አቦ አርአያ ገጹን አምሳል አካሉን ዘይመርመር ብርሃን ክብሩን ምዃኑ ከአምኑ ክምርመሩን እዩ በረኸትን ረድኤትን ናይ ቅዱስ ቄርሎስን ኩሎም ቅዱሳን አቦታትናን ምስ ኩላህና ይኹን كان هذا أجر ترى تايدرها
ክርስቶስ በእንተ ማርያም በእንተ ማርያም ማረነ ክርስቶስ በእንተ ማርያም በእንተ ማርያም ማረነ ክርስቶስ ሃሌሉያ ማርያም ምህረት ተተወሃልጅ ይክፍለነ ጸልዩ ጸልዩ በእንቲአነ ወበእንተ ኩሎሙ ርስያነ እለ ይቤሉነ ግበሩ ተዝካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ለጸዋዕከ ወለቀደስከ ቅዱስ ቅዱስ ስሉስ ይትነገር ሀበኒ ከመ ይሳእል ሕይወት ዝንተ ሥጋ ወደም ዘእንበለ ኩነኔ ሀበኒ ፍሬ ዘአስተምረከ ከመ አስተርእይ ስብሐቲከ ወሕያውነከ ዘገብር ዘዚአከ ፈቃደ በተአምኖ እፄዋከ ወእፄውህነ መንግሥተከ ይትቀደስዮ ስምከ ኃያላን እኩት ወሰብሕ ወለከ ዛትለ ዓለም ዓለም ኃያላን እኩት ወሰብሕ ወለከ ለዓለም ዓለም እኩት ወሰብሕ ወለከ ስብሐት ለዓለም ዓለም እስመ ኃያላን እኩት ወስቡሕ ለከ ለዓለም ዓለም እስመ ኃያል አንተ እኩት ወሰብሕ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወሰብሕ ወለከ ስብሐት ለዓለም ዓለም እስመ ኃያል አንተ ወሰብሕ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወሰብሕ ወለከ ስብሐት ለቤትከ እስመ ኃያል አንተ እኩት ወሰብሕ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወሰብሕ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወሰብሕ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወሰብሕ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወሰብሕ
اسمها يا لأنت وسبه ولك علم اسمها يا لأنت وسب ولك علم اسمها يا لأنت ولك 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 اسمها يا لأنت
اسمها يا لأنت ولك اسمها يا لأنت ولك قدوس هابنك برفريز ياسمرك كما استريك لسبعتك وهي ولك زيك جزياك فقاد آمين سيواك يتقدس اسمك بل اسمها يا لأنت ولك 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 اسمها يا لأنت ولك
እስማያ ለአንተ ወለከ እስማያ ለአንተ ወለከ እስማያ ለአንተ ወለከ ቅዱስ ቅዱስ ስሉስ ሀበኒ ከመ እንሳእ ለሕይወት ዘንተ ሥጋ ወደም ዘእንበለ ኩነኔ ሀበኒ ግበር ፍሬ ዘያስተምረከ ከማስተሪ ለስብሐቲከ ወየብለከ ዘገብር ያከ ፈቃደ ታምኖ የዋቃበ ወፄውእ ይትቀደስ ስምከ በላይ እስማያ ለአንተ ትወስኩ ወለከ ስብሐት ለዓለመ ለአንተ ትወስኩ ወለከ ስብሐት ለዓለመ እስማያ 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 ለአንተ ወለከ እስማያ ለአንተ ወለከ ቅዱስ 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 ስሉስ ሀበኒ ከመ እንሳእ ለሕይወት ዘንተ ሥጋ ወደም ዘእንበለ ኩነኔ ንግበር ፍሬ ዘያስተምረከ ከማስተሪ ለስብሐቲከ ወየብለከ
ወስብ ወለከ እስመ ኃያል አንተ ወለከ እስመ ኃያል አንተ ወለከ እስመ ኃያል አንተ ወስብ ወለከ ስብሐት ለዓለመ ዓለም እስመ ኃያል አንተ ወስብ ወለከ ስብሐት
ሰብህዎ ለእግዚአብሔር በቅዱሳኑ ሰብህዎ በጽንዓ ኃይሉ ሰብህዎ በክሂሎት ሰብህዎ በከመ ብዝሃበዩ ሰብህዎ በቃለ ቀርን ሰብህዎ በመዝሙር ወበመሰንቆ ሰብህዎ በከበሮ ወበትፍስሕ ሰብህዎ በአውታር ወበእንዚራ ሰብህዎ በጸናጽል ዘሰናይ ቃሉ ሰብህዎ በጸናጽል ወበይባቤ ኩሉ ነፍስ ይሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለሙ አሜን። ቅድሳቶ ነስያነ ከመለ ሕይወት ነፍስ ይኩነነ ፈውስ ዘተመጦነ ለእግዚአብሔር አምላክነ ንጉሰይን አምላኸይን ልዕለ ብለካ ኣለኹ ስንኩል አቡነ ዘበሰማያት ስራሁ ቅዱስ ወእምደሙ ክቡር ለክርስቶስ ኩሉ መዓልቲ ባርከካ ንስምካ አቡነ
በሰማያት ምስጢረ ክብርተ ወቅድስት አፈይ ምስጋና እግዚአብሔር ይዛረብ ስጋ ዘለበሰ ሁሉ ድማ ንቅዱስ ስም የመስገን ዘለዓለም ዓለም አቡነ ጻድቃን መራሒን ቅዱሳን መመክሒ ኦ ጎይታ ኩሉ ሰዕ ንዓኻ ክርያ ዓይንታ ኣእምሮ ሃበና ኣእዛንና እውን ናትካ ናይ በኽንኻ ቃል ክሰምዓ ነብስና ናትካ ናይ በይንኻ ቃል ክሰምዓ ሃበና ነብስና ካብ ፀጋኻ ካብ ፀገበስ ኦ ሄር መፍቀር ሰብ ንዝኾንካ ጎይታ ኩሉ ሰዕ ናትካ ዓብየት ከነስተውዕል ንጹሕ ልቢ ፍጠረልና أملاخنا نزا نفسنا سمرة ناتكا سجان ناتكا دمن تقبلنا نعنا نتحتات باردك زي قلنا نصح لنا هبنا أو قويتا أبن ولدن منفذ قدس ناتكا من قسي برخون مسجونن يلو من كل سعان يزياني و الفاني ولا عالم عالم آمين يبلو ملائكة السماء زبلعنا يو قدس خان ستنا يو خبر دم كان كم قالكا حتياتنا دم سيسو من سماء زورس أبي من كاز قمت قبرلنا إتهم سقاخا زي بلعنا دمكا زي ستنا زلنا دم ذهب كان عدمه خنطق أملو بنستحار قرنا ناب قدس سقاخان كور دم كان كنقربلو እግዚአብሔር አምላኽና ንስኻ ባዕልኻ ሓይሊ ሃበና ኣብ ድኻምና ሓይሊ ኣብ ፍርሓትና ትብዓት ኣብ ጥርጠርና ድማ ጽንዓት ኩነና ብዘይ ስጋኻን ደምካን መወዳእታና መጸበቂ የብልና ንመቅዱስ እግዚአብሔር አምላኽና ነቲ ዝሃብካና ነቲ ብጥርሑስ ሰራዕኻልና ስጋኻን ደምካን በሊዕና ገጽካ ክንርኢ ከምቲ ንስኻ ዝፈቐድካልና ፈቃደኛታት ኮይና ክንርከብ ንስኻ ሓግዘና معاتا قرلنا محرتا وردلنا ودي سم مودعتو انت تصبقي مودعتا كلنا دما اتصبقلنا نعلم سلام نزاز لنا يهاجر سلام نهاجرنا نهزبنا نقرابتنا اما نقنا دما سلام هبنا قدس እግዚአብሔር አምላኽنا صومنا نهواريات كم تقبل كالو من عنا دما تقبللنا صوم دحنا صوم محرت قبرلنا كل اكلاتنا كاب حماء نقرات إمكا سخات ريئو سخات تقبلت صوم قبرلنا بيد ملاك تحلونا نفسات عقبرتك وعيماتك قبر مسكال يسيف بركة آب تسفى سلاسية قبر سلاسية إيابنا هو مستيفانوس قبر إيسوس كدانا مريم ولد قبريل قبر وسطاتوس من برا مريم مهلتت إيا ولد تدنقل ولد تشدان نفس كلهم سماعتات إرترانا نفس عرفتها بلنا أب حزن زلوا كلهم دما صنعنا علنا أب حمام زلوا دما فوصلنا كلهم ولدنا النعبيهم زلنا أوداتهم أولدهم عبيتهم نعيشهم بارخلنا نعخذهم قبرلنا كم تنهوريا زمهار كاي يوم في سمايات تنبر ربنا ندبلنا نسوعك لنا كاي قدس من سقات نصح أرجع خمسة سمايكم ودما مدري خلنا لا تنقرنا لما هبلنا هذا ودلنا كم تحرقنا لما بدنا بسحرقنا كم بعدنا نبرة فتنة يفنا من قصتين حايلين كبرنا ودنا غير سنجل مريم قبرنا سلام لك الله حنا أخذ نقول يهون نقول يا دجاج بيت سلام لك الله نستخدم نسبرة ما هتسمكم رخي هم تزكى جاهل مساخي وسيد بالحدث نهار قلنا نفت بالتذكرة من تانا مهد من الأمين ناصر يدنا نفت والبقيس كرسس من تانا مهد من الأمين
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ሓዲርኩም ሓንዳ ሓዲርኩም ከመይ ሓዲርኩም ርኅሩሕ ፈጣሪና ካብ ጸልማት ናይ ለይቲ ናብ ብርሃነ መዓልቲ ብድሓነ ሰላም ዓቂቡ ኣብ ዙርያ መቕደሱ ንጸሎት ንውዳሴ ንምህልላ ንንስሓ ንቅዱስ ቁርባን ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሐዮ። በዚ ሰዓት እዚ ኣብ ጸገም ኣብ ጸበባ ኣብ ሽግር ንዘለዉ ኩሎም ራህዋ ሰላም ቅሳነት ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውፃእ ሓራ ይፍጠረሎም። ብሞት ስጋ ንዝተፈሊና ገነት መንግሥተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም። ንኹላህና ኸዓ ዘስተውዕሎ ኣእምሮ ሂቡ መወዳእታና የጸብቐልና። ሰብ ካብ ኣፍ እግዚኣብሔር ብዝወፅእ ኩሉ ቃል እምበር ሰብ ብንጌራ ጥራይ ኣይነብርን እዩ። ምእንቲ እዚ ክንሰምዖ ከነጽንዖ ክንነብረሉ ምእንቲ ቅድስት ቤተ ክርስቲያን ሰሪዓቶ ኣቦትና ኣብ ቅዳሴ ዘንበብዎ ቅዱስ ወንጌል ወንጌላዊ ቅዱስ ማቴዎስ ምዕራፍ 13 ካብ 1 ክሳብ 23 ኣብ ዝሓለፈ ሰንበት ወንጌል ሉቃስ ምዕራፍ 8 ተመሳሳሊ መልእኽቲ ኣለዎ። ምስ ዘመን ስለ ዝኸይድ ዘመነ ክረምቲ ግዜ ዘርኢ እዋን ዘርኢ ስለ ዝኾነ ምስኡ ኣተሓሒዙ ምስቲ ግዜ ዝኸይድ ብዝርዳእና ተቓል ተቐሚጡሎ እዩ። በታ መዓልቲ እቲኣ ጐይታ ኢየሱስ ካብ ቤት መቕደስ ወፂኡ ኣብ ገንገም ባሕሪ ተቐመጠ። ብዙሕ ህዝቢ ናብኡ ተኣከበ። ናብ ጃልባ ኣትዩ ክሳዕ ዝቕመጥ ከዓ ኩሉ እቲ ህዝቢ ኣብ ገንገም ባሕሪ ደው ኢሉ ነበረ። ብምስላታት ድማ ብዙሕ ነገሮም ከምዚ እናበለ እንሆ ዘራእይ ክዘርእ ወፈረ። ክዘርእ ከሎ ገሊኡ ኣብ ጥቓ መገዲ ወደቐ፣ ኣዕዋፍ መጺአን ድማ በልዕኦ። ገሊኡ ከዓ ብዙሕ ሓመድ ኣብ ዘይብሉ ከውሒ ወደቐ፣ ዓሚቕ ሓመድ ስለ ዘይብሉ ድማ ቀልጢፉ በቖለ። ፀሓይ ምስ በረቐት ሃጎጎ ሱር ስለ ዘይብሉ ድማ ነቐጸ። ገሊኡ ኣብ እሾኽ ወደቐ፣ እቲ እሾኽ ድማ ዓበየ ሓነቆውን። ገሊኡ ኣብ ጽቡቕ ምድሪ ወደቐ፣ ገሊኡ 100 ገሊኡ 60 ገሊኡ 30 ድማ ፈረየ። እቲ ሰምዕ እዝኒ ዘላቶ ይስማዕ። እቶም ደቀ መዛሙርቱ ድማ ናብኡ ቀሪቦም ስለምንታይ ኢኻ ብምስላታት ትዛረቦም በልዎ እዩ። መሊሱ በሎም ምፍላጥ ምስጢር መንግሥተ ሰማያት ንዓኻትኩም ተውሂቡ ኣሎ፣ ንዓታቶም ግና ኣይተዋህቦምን። ንዘለዎ ይወሃቦ እሞ ኣዝዩ እውን ይውስኾ እዩ። ነቲ ዘይብሉ ግና እታ ዘላቶ እኳ የግድፍዎ እዮም። እናረኣዩስ ኣይርእዩን፣ እናሰምዑውን ኣይሰምዑን ኣየስተውዕሉን እዮም እሞ ስለዚ ብምስራ እዛረቦም ኣለኹ። ትንቢት ኢሳያስ ኣባታቶም ይፈጸም ከምዚ ዝብል በእዛኖም ከይሰምዑ በዒንቶም ከይርእዩ ኣእዛኖም ኣጽመሙ ኣዒንቶም ዓመቱ ብልቦም ከየስተውዕሉ እሞ ከይምለሱ ኣነ እውን ከይምሕሮምሲ ልቢ ዝህዝቢ ረጉዲ እሞ ብምስማዕ ትሰምዑ ኮታ ኣይተስተውዕሉን ምርኣይ ትርእዩ ኮቶ እውን ኣይትጥሙትን ኢኹም። ብዙሓት ነቢያትን ጻድቃንን ነዚ ንስኻትኩም ትርእይዎ ዘለኹም ክርእዩ ከም እተመነዩ እሞ ከም ዘይረኣዩ ነዚ ንስኻትኩም ትሰምዕዎ ዘለኹም ክሰምዑውን ከም እተመነዩ እሞ ከም ዘይሰምዑ ብሓቂ ይብለኩም ኣለኹ። ኣዒንትኹም ግና ዝርእያ ኣእዛንኩም እውን ዝሰማዓየን እሞ ብፁዓን እየን። እምበኣርሲ ንስኻትኩም ምስላ ዘራእዩ ስምዑ። ቃል መንግሥተ ሰማያት ሰሚዑስ ዘስተውዕሎ ኩሉ ዘየስተውዕሎ ኩሉ እቲ ክፉእ ይመጽእ እሞ ነቲ ኣብ ልቢ ዝተዘርአ ይምንጥሎ። እቲ ኣብ ጥቓ መገዲ ተዘርአ እዚ እዩ። እቲ ኣብ ከውሒ ተዘርአ ከዓ ነዚ ቃል ሰሚዑ ብኡ ብሓጎስ ዝቕበሎ እዩ። ንሽዑ ጥራይ እምበር ሱር ግና የብሉን። ስለቲ ቃል መከራዊ ስደት ምስ ኮነ ብኡ ይዕንቀፍ። እቲ ኣብ እሾኽ ተዘርአ ከዓ ነዚ ቃል ዝሰምዖ እዩ።
ጓሂዝ ዓለም ዚኣን ምዕሻው ሃብትን ግና ነጥቃሊ ሓንቆ ከይፈረየውን ይተርፍ ተኣብ ጽቡቕ ምድሪ ዝተዘርአ ኸዓ ነዚ ቃል ሰሚዑስ ዘስተውዕሎ እዩ ንሱ ፍረ ይፈሪ ገሊኡ 100 ገሊኡ 60 ገሊኡ 30 ኸዓ ይኣቱ ሰማይን ምድርን ክሓልፍ እዩ ቃለይ ግና ኣይሓልፍን በለ ጎይታ ንደቀ መዛሙርቲ ጽቡቕ መሬት ኣብ ክልተ ግዜ ተጠቂሱ ከም ዘሎ እቲ ኣብ ጽቡቕ ምድሪ ዝተዘርአ ነዚ ቃል ሰሚዑ ዘስተውዕሎ እዩ ንሱ ፍረ ይፈሪ ገሊኡ 100 ገሊኡ 60 ገሊኡ 30 ኸዓ ይፈሪ ኣብዛ ጥቕሲ ምስማዕ ምስትውዓል ሰናይ ፍረ ምፍራይ ዝብሉ ሰለስተ ዓበይቲ ኣርእስታት ወይ ጥቕስታት ኣለዋ ምስማዕ እዩ ከም ንሪኦ ዘለና ኩሉ ብማዕረ እዩ ዝሰምዕ መወዳእታ ፍረ እዩ ሓደ ገረብ ዘይፈሪ ገረብ ኣሎ ዘይግብኦ ዝፈሪ ገረብ ከኣሎ እዩ እቲ ግቡእ ወይ ከዓ ኣምላኽ ዝደልዮ ዘሎ ግን ሰናይ ፍረ ምፍራይ እዩ ምስማዕ እምነት ካብ ምስማዕ እዩ ምስማዕ ከዓ ካብ ቃል እግዚአብሔር እዩ እምነት ካብ ምስማዕ እዩ ሐዋርያ ቅዱስ ጳውሎስ ናብ ሮሜ ኣብ ዝጸሓፎ መልእኽቱ እምነት ካብ ምስማዕ ከዓ ብቃል ክርስቶስ እዩ ኣብ ሮሜ ምዕራፍ 10 ቁጽሪ 17 ኣቦና ኣዳምን ኣዴና ሔዋንን ነቲ ቃል እግዚአብሔር ጽቡቕ ገይሮም እዮም ሰሚዖሞ እንታይ ዝብል እዮም ሰሚዖም ንጉስ ኩን ነቢይ ኩን መጋቢ ኩን ካህን ኩን ንኹሉ ፍጥረት ግዛእ ንኹሉ ፍጥረት ግዝኡ تا أما أخل جنة زلا كابا أجن كي تبلعوا كابا أنت بلعهم موت كتموتوا يخم تبوق غيرهم يمسمعهم بدحري وتمن تعلم مسيجن كابا أنت بلعهم مع أملاخ كتكون يخم كل جزء شو تبهلت رايزي كونه نتي أبيت كريستيان نسمعه نتي أبك على إخزابير نسمعه نتي نسمعه نايك الدسنا قال زجمتل كاب دقيق ناب دقيق كل جزء እንደዚህ استوعلنا له أبو أمرنا يمالله سلازي إمنت كام مسمع كاب قال نقالي سمعوا زستوعلوا أتبزلا نقالي سمعوا زستوعلوا سلازي تخال أي بزعبا مستوعل كزارب كله سلمون أب مثالي 19 قصر حدا قصر 10 مستوعل نسب نخرا دونغواي قبرو نبدل محلاف كا كبروتي مثالي 10 مستوعلي سب مستوعلي سب مستوعل أماني مستوعلي أقلقالي زبهال مستوعل نسب نخرا دونغواي قبرو نبدل محلاف كا كبروتي كاب قويتا إتماهيرو أمسكال كوينو نتوم استقل وزنبرو فلتوا زقبروا أي فلتن يومو يقرب للهم كم زبالة استيفانوس تدياقون تمن أسيون أسر قويتو أسيعبو بداربا أمني ناتجف خلو وأبوي نفسي تقبل زقبروا أي فلتن يومو يقرب للهم إيلو خمس سألة مستوعال نسب نخرا دونغواي يقبرو نبدل محلافكا كبروتي بزعبا فرق كزارب كله قال إخزابير فقري بزعبا تاخلت وينيبل أبتن بيتي إساس معرف حموش زبيب يفري إنها تسبهوس نتسيس أفري كله تغير له كسر تغير له مسنو مستيماي تغير له محمتل تغير له سناي كفر إنها تسبيجن نتسيس فري زابير زستوعلو أمره هابنا سلازي زن سلسة أرستي نحنا لو مين تاين فر لنا كل جزء زوها باقلقلوت تمهرتي أيكونن سبكتون أيكونن زوها باقلقلوت أزوت خريستيان زوها باقلقلوت لنفسنا كم قال زابير
بقال እግዚአብሔር ገርና ንነፍስና ከመይ ገርና ንሪኣይ ኣብ ወንጌል ዮሐንስ ምዕራፍ 15 ቁጥሪ 16 ኣነ ሓረኹም እምበር ንስኻትኩም ኣይሓረኹምንን ክትከዱን ፍረ ክትፈርዩን ፍሬኹም ከዓ ነባሪ ምእንቲ ክኸውን ነቦ ብስመይ ዝለመንኩሞ ዘበለ ምእንቲ ክህበኩም ነዚ መደብክኹም መደብ እግዚአብሔር ኣብ ልዕልና ኣነ ሓረኹም እምበር ንስኻትኩም ኣይሓረኹምንን ኣነ ብሰናይ ሕሊና ፈጢረኩም እምበር እስኻትኩም ፈጠረና ኢልኩም ኣይሓተትኩምንን ኣነ ሓረኹም ኣነ ፀዋዕክኹም ኣነ ቀባእክኹም ከይድኩም ምእንቲ ክትፈርዩ ፍሬኹም ከዓ ነባሪ ምእንቲ ክኸውን ነቦ ብስመይ ዝለመንኩሞ ዘበሎ ኩሉ ምእንቲ ክገብረልኩም ነዚ መደብክኹም ክብሪ ንዝኽርስሙ ይኹን ስለዚ ፍሬና ነባሪ ፍረ ናይ ጽድቂ ፍረ ናይ ቅድስና ፍረ ናይ ትሕትና ፍረ ናይ ትዕግስቲ ፍረ ናይ ለውሃት ፍረ ኩሉ ትፍረ መንፈስ ቅዱስ ዝኾነ ፍረ ክንፈርሞ ብክርስቶስ ክርስቲያን ብወልድ ውሉድ ኮይና ኣብዚ ምድሪ እዚ ንበረኸት ንጸጋ ንሞገስ ክንከውን ምእንቲ ቃል እግዚአብሔር ንዓና ጸጋና ከነለልዮ ጸጋና ክንፈልጦ ግቡእና እዩ ምስቲ ኩሉ ድኻምና ምስቲ ኩሉ ሕመቕና ምስቲ ኩሉ ሓጢኣትና ምስቲ ኩሉ ጽያፍና እንታይ ኢልና ኣሎ ንስኻትኩም ጨው ምድሪ ኢኹም ክብሪ ንዝኽርስሙ ይኹን ንስኻትኩም ጨው ምድሪ ኢኹም እስኻትኩም ናይ ሰብነትኩም ጨው ኢኹም እስኻትኩም ናይ ገዛኹም ናይ ስድራኹም ጨው ኢኹም እስኻትኩም ናይ ቤተ ክርስቲያንኩም ጨው ኢኹም እስኻትኩም ናይ ዓድኹም ጨው ኢኹም እስኻትኩም ናይ ዓለም ጨው ኢኹም ብኸምኡ ዝተዋህበና መቐረት ብኸምኡ ዝተዋህበና ጸጋ ዘይክፈሎ ነገር እዩ እግዚአብሔር ዘስተውዕሎ እምሮ ሃበና ማዕረ ማዕሪኡ ዝተቐመጠ ነገር ግን ኣሎ ጨው መቐረት እንደዘይሃበ ጨው መቐረት እንደዘይሃበ የደርበ ክብሪ ንዝኽርስሙ ይኹን የደርበ ኣብ ካልእ መዓላ ስለ ዘይውዕል ከዓ ይርገጽ ኢሉ እግዚአብሔር ጥዕና ዝሃበና እግዚአብሔር ክብሪ ዝህበና እግዚአብሔር ሞያ ዝህበና እግዚአብሔር ጉልበት ዝህበና እንታይ ክንገብረሉ እዩ ንህይወትና ንስድራና ንቤተ ክርስቲያንና ንኹሉ ከነገልግለሉ ምእንቲ እዩ እዚ መብራህቲ እዚ ኣብ ናይ ክብሪ ቦታ ተቐሚጡሎ እዩ እዚ መብራህቲ ሞያ ስለ ዘለዎ ስራሕ ስለ ዘለዎ ኣብ ናይ ክብሪ ቦታ ተቐሚጡሎ እዚ መብራህትታት ትሪኦ እንደዘይበሪሁ ኣብኡ ክውዕል ይኽእል ዲ እንደዘይበሪሁ ዝግባእ መብራህቲ እንደዘይሂቡ እንታይ ኢና ንገብሮ ካብኡ ኣውሪዱ ናብ ትራሽ ይድርበ ዘብርህ ሓድሽ መብራህቲ እግዚአብሔር ዘስተውዕሎ እምሮ ይሃበና ክንበርህ ክንምቅር ብኸምኡ ተዋሂብና እዩ ስለዚ ከይድኩም ምእንቲ ክትፈርዩ ፍሬኹም ከዓ ነባሪ ምእንቲ ክኸውን ነቦ ዝለመንኩሞ ዘበለ ኩሉ ምእንቲ ክገብረልኩም ነዚ መደብክኹም ስለዚ ሎሚ ከመይ ገርና ንሰምዕ ሎሚ ከመይ ገርና ነስተውዕል ሎሚ ከመይ ገርና ፍረ ንፈሪ ምስማዕ ምስትውዓል ሰናይ ፍረ ምፍራይ ኣብ ብዙሕ ቦታታት ምስትውዓል ዝበሃል ኣብ ብዙሕ ከበድቲ ርእስታት ተጠቒሱሎ ወንጌላዊ ቅዱስ ማቴዎስ ኣብ ምዕራፍ 24 ቁፅሪ 15 ከምቲ ብነቢይ ዳንኤል ዝተጻሕፈ ኣብቲ ቅዱስ ቦታ ርክሰት እንተረኣኹም እቲ ዘንብብ ሽዑ የስተውዕል ወለእመ ተሰምዑ ቀትለ ወድምፀ ፀባኢት እቁ ወኢትደንግጹ ኣይትሰንብዱ እዩ ኣብቲ ቅዱስ ቦታ ርክሰት እንተረኣኹም ኣይትሰንብዱ እዩ ነውሪ እንተረኣኹም ኣይትሰንብዱ እንታይ ግበሩ ግን ኣስተውዕሉ እዩ ኣስተውዕሉ ኣብቲ ቅዱስ ቦታ ርክሰት ተረኣኹም ኣስተውዕሉ እምበር ኣይትሰንብዱ ኣብቲ ቅዱስ ቦታ ርክሰት ተረኣኹም እቲ ርክሰት ብሰንክኹም ኣብቲ ቅዱስ ቦታ ኣትዩ ከሂሉ ንነፍስኹም ብቃል እግዚአብሔር መሰረት ረእይዋ ኣብቲ ቅዱስ ቦታ ርክሰት ተረኣኹም እቲ ርክሰት ለኺፍኩም ከሂሉ ንባዕልኹም ከዓ ኣስተውዕሉ እዩ ኣብቲ ቅዱስ ቦታ ርክሰት ተረኣኹም እቲ ርክሰት ጽባሕ ከይትንክፈኩም ከይለኽፈኩም ተጠንቀቑ እዩ ኣብቲ ቅዱስ ቦታ ርክሰት እንተረኣኹም ነቲ ርክሰት ካብ ቤት እግዚአብሔር ምጉሓፍ ናትኩም ሓላፍነት ምዃኑ ንነፍስኹም ንገርዋ
يكاليو تومنا إغزابير سبات غيرومو يوم حزقياس ود 29 عامتيو إغزابير ناب مريحنة تامسي ويل سلمون أب معرف شوعتن تايللو كاب كبور شتا كبور شم يبلسي هات كبور شتا نقرب جزيه نحصير رحقتيو صبوق شمغن نزل على يزنبر حزقياس يلو اما جمريا عامت منغستو اما جمريا ورحي اما جمريا معلتي نتي ابو عصيو زنبره بيت እግዚአብሔር كفتون صغنون يبل نتوم لواويانن كهناتن أكيبو خمس قول زبت بيت እግዚአብሔር أكيبو انتايلوم تقدسوا نزا بيت زي قدسوا نتو زلو رخصتك أوصيهم قحافوه ود 29 عامت مال دك 8 دك 7 دك 6 زخونو مماهران ليواويان كهنات ليكانك البزي يبل سب نيرو سب ግን زز تصوعي يزغبر تقدسوا نزا بيت زي قدسوا نتو زلو رخصتك قحيفكم موصوه أنا جنايل بسنك مريحنتنا يبو بيت እግዚአብሔር تبالاشيو حزب أملاخ أوردتن أبسدتن أبچنكن سلزنبرو أنا جنايلو እግዚአብሔር كاب قطع كاب جهر قطعو أنت تملسس مس እግዚአብሔር أملاخ سماي شدان كأتو أبلبي حساب أقميت الله كبرنا زخر سميخون سلزي እግዚአብሔር كاب جهر قطعو ما أنت خملس لومي مس እግዚአብሔር أملاخ سراويت كيدان كنأتو እግዚአብሔር نزي بهكي سلزي تقدسوا نزابيت زيا قدسوا نتو زلو رخصتك اكاوشتا اوصيهم قحافو سلازي ارستنا انتاي مسمع مستوعل سناي فره مفراي سمعنا اندزي يستوعلنا له بزحات يم سمعنا اندزي يستوعلنا استوعلنا سناي فره اندزي فرينا له اتمللي فره اي ناتو مسيس زبيب كفرن دا تصبخو نسيت سلازفري نتاخلت ويني زغبروخ نغركم نحاصروخ قنططو مرغص خغبرو غحاف كغبرو ايل خابز خمس سورنا እግዚአብሔር يعغس እግዚአብሔር يمحر እግዚአብሔር بنصح يصبه እንደዘይ ተመልሽና ልብና እንደዘይ ተንተሪሩ ግን እግዚአብሔር ዝባላ ሓዊኡ አብኢድ አምላኽ ምዳቅካ ዘሰክህ ቃል እግዚአብሔር ስለዚህ ህዝብ እግዚአብሔር ነዚ ቃለይ ሰሚዑ ነዚ ቃለይ ሰሚዑ ዘስተውዕሎ سناي فرز فري أمنجس سمايات عبخ بهاليو زل علماوي هوت هالو أبز مريت زغا حجوس هوت حجوس نابرا حجوس أجا قسون هوت كهوب أيلو قال أتيلنا لومو نتني سمعو خنا استوعللو نتيجة استوعلنا خا سلاسان سوسان 100 سناي فرخن فري ناجزابير قدوس فقادي هنالنا سنيلكم سلاش سمعكم نبتقبروا صلوات كل جزابير سمعكم سجاو يتنان مدحينا نيس كريستوسن فقراء أملاخن حبرت منفس قدسن أبصرها سيون أبلع القدسان أبوتاتنا هواريات كم زوردة حجونا أبلع علينا أبلع لخلهم من عصفن دربن كوينيرد سلقالاتو زاهر استمسكنا يخون بسماء وول ومنفس قدس بسم بنصحلنا بنصحلنا أبزور مقدس كان ركبالونا نركبالونا لدت بتلين تمكت يوردانوس ሃይማኖት ተዋሕዶ ድሕነ ሥጋ ነፍስ ድሕነ ሥጋ ነፍስ በጃ ኩሉ ዓለም መስዋዕተ ድሕነትና መስዋዕተ ድሕነትና ክርስቶስ ቃል አምላክ በጊዕ ፋሲካና በጊዕ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይኹን በሰማይ
ምድሪ እምነትና ንምጽናዕ ባዕልኻ ረዳእና ባዕልኻ ረዳእና መንፈስካ ብምህላው ባርኽ ጉባኤና ባርኽ ጉባኤና ወሃቤ ሕይወትን ጸጋ ዘንጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ሄኖና ብዘይሰቓሉ መድኃኔዓለም አድሒኑና ብዘይሰቓሉ ደስ ይበለና ደስ ይበለና አሜን አድሒኑና ብዘይሕሰቓሉ መድኃኔዓለም አድሒኑና ብዘይሕሰቓሉ መድኃኔዓለም አድሒኑና ብዘይሕሰቓሉ ደስ ይበለና ደስ ይበለና አሜን አድሒኑና ብዘይሕሰቓሉ ደስ ይበለና ደስ ይበለና አሜን አሜን አድሒኑና ብዘይሕሰቓሉ መድኃኔዓለም አድሒኑና ብዘይሕሰቓሉ መድኃኔዓለም አድሒኑና ብዘይሕሰቓሉ ደስ ይበለና ደስ ይበለና አሜን አሜን እና ብዘይሕሰቓሉ ደስ ይበለና ደስ ይበለና አሜን አሜን አድሑንና ብዘይሕሰቓሉ ገና የመላለኹ አሰንዮ ዝተረፈ ክብሩ ጸናጽል እምብልታ ብቕኔ ማህሌት ውዳሴ ክዝምረሉን እግዚአብሔር በሓድሽ መዝሙር ምስጋና ከናድዮ ክጽውዕ ስሙ ኣይርብርብየ ገና ወገና የልላለኹ አሰንዩ ዝተረፈ ክብሩ ጸናጽል እምብልታ ብቕኔ ማህሌት ውዳሴ ክዝምረሉን እግዚአብሔር በሓድሽ መዝሙር ምስጋና ከናድዮ ክጽውዕ ስሙ ኣይርብርብየ ገና ተላዒለ ክብርብር ድምፂ ምስጋና ከናፍረ ያኸሪለ ተላዒለ ልሳነይ ተመስክራላ ንሓኑሪ ዓጊቤ ተላዒለ እግረይ ናብ ቅዱስ መቕደስካ እነሆ አንጊዮ ግዜ ተላዒለ ከም ጋላቤ ፈረስ ብምስጋና ይመላለስ ንዑ ንሕበር ብምስጋና ንዑ ንሕበር ኣብ ጉባኤ ንዑ ንሕበር ንኣምልኾ ንዑ ንሕበር ኣብ ጉባኤ ንዑ ንሕበር ንዑ ንሕበር ንውዳሴ ንዑ ንሕበር ንኣምልኾ ንዑ ንሕበር ኣብ ጉባኤ በገና የልዕል ኣለኹ አሰንዩ ዝተረፈ ከበሮ ጸናጽል እምብልታ ብቕኔ ማህሌት ውዳሴ ክዝምረሉን እግዚአብሔር በሓድሽ መዝሙር ምስጋና
كناديو خطوع سمو عيربرينا بقنا يلعلا لخو أسني يزرق كبرو تناطل البلطة بغيم عيد وداسي كزمر لون እግዚአብሔር بحدش مزبر مسكانا كناديو خطوع سمو عيربرينا مسكيني هوت يا فقرو يسعد لبي بصم تناسيتو كمسكيني تزازو حبس بني من بعد بسوط عمو كمسكيني وشتي سلام مليو بزقا عبي هوتي كمسكيني العالم كخوناتو فرو فقر يحيد لوعو نحبر مسكانا لوعو نحبر وداسي نعو نحبر نعمليخو لوعو نحبر قباين نعو نحبر مسكانا لوعو نحبر نعمليخ نعو نحبر نعمليخو نعو نحبر قباين بقنا يلعلالخو أسني يزرق كبرو تناطل البلطة بغيم عليك وداسي كزمر لون እግዚአብሔር بحدش مزبر مسكانا كناديو خطوع سمو عيربري يقنا بقنا يلعلالخو أسني يزرق كبرو تناطل البلطة بغيم عليك وداسي كزمر لون እግዚአብሔር بحدش مزبر مسكانا كناديو خطوع سمو عيربرينا بزمريا سلف كوي من خبرو كنبر صنيعي كزمريا بسعدو أصالي بيدو دوب بالرقعي كزمريا بقناي كالعطاني كزرزرنتي وعلاتو كزمريا عوشت لبي زوتي مسكاناي كبدسيان نعو نحبر نوداسي نعو نحبر نعم نعو نحبر قباين نعو نحبر مسكانا نعو نحبر نعو نحبر نعمليخو نعو نحبر قباين بقنا يلعلالخو أسني يزرق كبرو تناطل البلطة بغيم عليك وداسي كزمر لون እግዚአብሔር بحدش مزبر مسكانا كناديو خطوع سمو عيربرينا بقنا يلعلالخو أسني يزرق كبرو تناطل البلطة بغيم عليك وداسي كزمر لون እግዚአብሔር بحدش مزبر مسكانا كناديو خطوع سمو عيربرينا نعو نحبر مسكانا نعو نحبر وداسي نعو نحبر نعمليخو نعو نحبر قباين نعو نحبر مسكانا نعو نحبر وداسي نعو نحبر نعمليخو نعو نحبر قباين بسمو عبلبي زلو معدمو እግዚአብሔር ስም ዘላለም ዓለም ናሳዩ እግዚአብሔር ስም ለዩ ዘላለም ዓለም ናሳዩ ተአማመኔ ብስሙ ኣብ ልበይ ዘሎ ማሕተሙ እግዚአብሔር ስም ዘዩ ዘላለም ዓለም ንሳዮ እግዚአብሔር ስም ዘዩ
ዘላለም ዓለም መሳዮ ተአማመኒ ብስሙ ኣብ ልበይ ዘሎ ማሕተሙ እግዚአብሔር ሴናተዩ ዘላለም ዓለም መሳዮ እግዚአብሔር ሴናተዩ ዘላለም ዓለም መሳዮ እግዚአማመኒ ብስሙ ኣብ ልበይ ዘሎ ማሕተሙ እግዚአብሔር ሴናተዩ ዘላለም ዓለም መሳዮ እግዚአብሔር ሴናተዩ ዘላለም ዓለም መሳዮ እግዚአብሔር ሴናተዩ ዘላለም ዓለም መሳዮ ነፍሰይ ናብአምላክ የማዕቁባ አዳውህ የልዕል ናብአ ማትንሲ ቅድሜኻ ተደፊ ኣምላኽ ኢኻ ለኸካ ንጉስ ኢኻ ንሰካ ነፍሰይ ናብ ኣምላኽ የማዕቁባ ኣይዳውይ የልዕል ናብኻ ብቕማት ተንሲ ቅድሜኻ ተደፊ ኣምላኽ ኢኻ ለኸካ ንጉስ ኢኻ ንሰካ ነፍሰይ ናብ ኣምላኽ የማዕቁባ ኣይዳውይ የልዕል ናብኻ ብቕማት ተንሲ ቅድሜኻ ተደፊ ኣምላኽ ኢኻ ለኸካ ንጉስ ኢኻ ንሰካ ራይ ከመይ ሓዲርኩም ከመይ ቀኒኹም እግዚአብሔር ኣምላኽና ዝተመስገነ ይኹን ኣሕዋትናን ደቅናን ዝማሬ መላእኽቲ የስማዓልና እግዚአብሔር ብዝማሬ መዓልቲ ብመላእኽቲ ተሓጐሰ ብዝማሬና ድማ ይተሓጐስ ኣቦና ኣበይ መርጌታ ድማ ቃለ ህይወት የስማዓልና ከምቲ ሰማዕናዮ ከምቲ ኣብቲ ጽቡቕ መሬት ተዘርአ ኣብ ክንዲ ሓደ 30 60 ሚእቲ ፍረ ኣብ ህይወተይ ኣብ ህይወትኩም ክፈሪ ድማ እግዚአብሔር ንኹልና ይሓግዘና ናይ ሎም መዓልቲ ጉባኤና ድማ እግዚአብሔር ብመንፈስ ቅዱሱ ዝመርሖ ጉባኤ ይግበረልና ሓፍትና የደን መስፍን በዓልቲ ቤቱ ንሓውና ነፍሲሄር ጎይቶኦም ገብረዝጊ ኣቦኣ ኣበይ መስፍን ዓሪፎም ቀንዮም ኣለዉ እሞ ሰብ ከይደክም ምስቲ ዘሎ ኩነታት እውን ከም ድልየትካ ካብ ቦታ ናብ ቦታ ናይ ምኻድ ጽቡቕ ስለ ዘይኮነ ምስ ቤተሰብ መፅያ ኣላ እሞ ክንወፅእ ከለና ኣብቲ ኣፍ ደገ ጽንዓት ሃብክም ኢልን ክንብሎም ንስድራ ተስፋ ስላሴ ኢልና ክንፈትሖም ዘርፈድና ኣቦና ኣበይ መስፍን እሞ እግዚአብሔር ነቦና ብርገጹ ይቀበሎም ንስድራ ቤት ኩሉ ድማ ጽንዓት ይሃብ ነቦና እየብደበሰ እግዚአብሔር ይደብስኩም ከምኡውን ስድራ ኣቦና ገብረ ስላሴ ኢልና ክንፈትሖም ዘርፈድና ናይ በኹሪ ዓመቶም ድማ መኽፈልቲ ኣምፂና ኣለና ብስም ኣቦና እሞ መኽፈልቲ ጣዕሙልና ኢሎም ኣለዉ ኩሎም ነፍሶም ይምሓር እናበልና ክንጽውዖም ዘርፈድና ኣቦታትናን ኣዴታትናን ኣሕዋትናን ሓትናን እግዚአብሔር ብብርገጹ ይቀበሎ ኩልኹም ሓዚንኩም ዘለኹም ድማ ናይ ጽንዓት መንፈስ ይዓድልኩም ሓወና ዶክተር ይመጽእ ኣሎ እሞ ሓበሬታ ምስ ወድአ ብጸሎት ክንዓጹ ኢና ማለት እዩ
alright thank you أبوشي تايد بلند لبوشي رسيعة حفتنا إيدن حزن سلز عصوت سبدما نجازا خيدك كم سلز دليت يا مسيا زلمو حزن أبزيا تعصيا يا كنرخبا إلنا سلز مسك من تكنرخبا سلز مسات كلهم سدرا مسيا مالو أبزيا صنعتها بكم إلنا كل جزيجن بسألتنا نذكرهم مخاد نجازا جن مدكاميو سب كيدك كم إلى مسيا زلمو كمتي فقاد سدرا بيت كنقبر دما يقبعنا يو سلام كما يحضركم كما يرفيدكم لعلو زاوية استمسجنا يخون لما عند حواليتها حنت راح يدلاتني نسخة كم تفلتوا عمتاوي جوباء ناي عبالات إيمو أتي منطقة الطفنا صارتنا هنكيد كاب حج جمينا خمجنا خمنوتسن مسوت أنا هنتا هم قبل كم دلنا كحب لي ليه متى زلهم سنة أخي باه قبل لنا أملاخ فقاديهون كم تفلتوا ناي عبالات يوت أخي با ناي عبالات نتوهينها مزجوبات عبالات later بتحكم على دبداب بنت زي بتحكم تمزجيبكم كلهم up to date كفيلكم كلهم زي ما تأكم تليو نحاونا برهانة تحتوا تخلهم حج برهانة ويكا كالوت عبالات بردون أو وشتي بتخسيانا أبتي دقة سلام علينا مالتي كمينا نقبر كلاتنا هنكيدناش of course مخفلت مسبلعنا توم عمرستكم كوميتين مسؤوم تحاببرو سباتن نتوم شاهينا مسحازنا وكنب بهالينا دحال تمليسنا ينا خنقاتو تمليسنا خنقاتو خلنا بمزجبنا نقاتو مالتي حجي تعايدلنيو زي تمزجب تمزجيبه كلهوس كفيله كلهوس ليتر اي مصن تلكمنا ليست شجرنا كنأتوكمنا أتي جبوهم كتجبروهم مالتي كتأتوا كلهم كا حدشت أبالات قدمي شدشت ورح أبالات زهمكم اللهم نسخمون متيكم الله نسخهم كا أتيهم كم كل أبال أبو كتساتفوا تخلهم أبتا voting تراحهم دي تساتفوا مالتي وما نساون كم حوالي تخبيله كابلي مسوات أنا درجة سلام مسكرنا شاهينا مخفلتنا مسحزنا of course كورو عرفها بالكم وكتبها لهم مسوات أهم كنملس كلنا جن مزجوبات أبليست زلوا سبات راحنا نأتمه كلاتكم كتتحاببلنا كلتفنا أنت خنودها ناتكم متحجز بتعمير لنا لما نساخب الدليل ككله فتاري نقول صبوا أخي بح قبل النها تسفى قبل عبالات عمرت تخميتها عبدين تلهم ندليكم علينا وشتي عبالات بورد صبيهم علىهم نتلهم please report ناب عبد دقة سلام يعني لي أننو أرستكمو يا بهر أملاكن بدقبرو كان كما يباركن آمين يا بهر يباركن ويستهان
وبارك رسكر أيمو على الله مسك العالم أو اجزيء أدهن حزبك وبارك رسكر أيمو على الله مسك العالم أو اجزيء أدهن حزبك وبارك رسكر أيمو على الله مسك العالم وكأبا لبترسانك قدسن تاسيك عزبك دب بدم كبر وحد ولك يجنو أملاكم لنا يسوس كرسوس وصوعك هاتكم هذا النجس حزب قدس لمسايكم ولا تجابايكم ولا تصليكم سزاتي قدس بيت كريستيان إلا بلايكم سجاب قدس ولا ستكم دم كبر يسر لكم هاتيكم زهل في ماركم وبزي مسيكم وانت سجا ملكو تبو أنتو دم غوسرات يسوس كرسوس ولدي جاب يرصوات ولد مريم دقن بدقنا لنا نسوتهم قلنا زجاتم تلا على معلم زيو مهار النكسوس مال عصر تغلت زيو مهار النكسوس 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 كم بنتك زتنا مريم مهار النكسوس مال عصر تغلت بنتك زتنا مريم النكسوس بنتك زتنا مريم النكسوس بنتك زتنا مريم النكسوس بنتك زتنا مريم مهار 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 النكسوس زي بهير يا هالو مثل كلك مو مثل منفسك أمين እግዚአብሔር ንባሮቱ ይባርከና ዝተቀበልና ይስጉን ደሞ ንሕርገት ኃጢአት ኹነና ኩሉ ሓይዘ ላይ መንፈስ ክንረቅ ስልጣን ሃበና ምሕረት ዝመለት በረኸት ቅዱስ ኢልካ ንዓኹልና ንፅበለና ካብ ኩሉ ምግባር ኣርሕቐና ናብ ኩሉ ምግባር ሰናይ ካ ፀንብረና ቅዱስ ስጉም ክቡር ደሙን ዝሃበና ብሩኽዩ ጸጋ ወህይወት ተረከብነ በኃይለ መስቀሉ ለኢየሱስ ክርስቶስ ዚአከ እግዚኦ ናኩት ንስያነ ጸጋ ዘመንፈስ ቅዱስ ምእታውና ናብዚ ብሰላም ከም ዝገበርካ ካብዚ ምውፃእናና ናብ ቤትና ምእታውና ድማ ሰላም ግበረልና ቅዱስ እግዚአብሔር አምላኽና ከምቲ ዝመፃናዮ ዘይኮነስ እንታይ ደኣ ካልኦት ሰባት ኮይንና ክንከይድ ጎደለና ተመሊኡ ድኻምና መንፈሳዊ መንፈስካ ቅዱስካ ሓይሉ ተቐዲስና ተባሪኽና ክንከይድ ድማ ፍቓድካ ይኹነልና ኣብዚ ብኣካል ዘይኮነስ ብልቦና ብሕልና ምሳኻ ርፊድና ክንከውን ድማ ፍቓድካ ይኹነልና ቅዱስ እግዚአብሔር አምላኽና أجميرك سلا زفت أمكاننا نمسكنك زبلعنا يقدس سجاخان ستنا يخمر دم كان دما كم قال كان دحنات نمحرات قبرلنا تهم سجاخا زي بلعنا دم كازي ستنازل لنا دما نحنا نايل منبر نيصبح يكوننا نمو زب علمنا نري أزلنا كستحلفو كستغيداخ بهال كله نحنا ونكيت تنبر ترفتي كنا نمو زيابير نزع على الزئة ذهبنا كنس حلو كذك هندليلو قدس جاخان كبر دم كان بالعناد ما سماء وهاجر كن ورسل لي إمه قدس جابير أملاخنا عمتاتن علتاتن قصرت زي كون الناس انتايدا حتياتنا قصيرنا نبغاخن قرب سخ حجزنا إذا حدش بيت جابير أملاخنا بمنفس نحدث له بنسحات حدشنا دما كلنا عبيتنا نعشتنا سبتنا أنستنا قدس جاخان كبر دم كان بالعنا نقدس له قبرلنا كم زا مدراويت بيت كات أكيبنا زلنا أبتا سماويت نزل ألماويت بيت كات ما نخلنا كفلك خلوا الناس حجزنا إذا مسل بيسل ذهب كنا نمسكنك كم تبيت هاني تزلون إحنا دما بقال كان نهن نصلوا قبرلنا بقال كان نهن نصلوا قبرلنا حزبلو زأكبلو زودقو زتنسؤلو زرحقو زقربلو زحطو زنسحلو زودقو دما بنسحا نبغى زقربلو بيت قبرلنا قدوس እግዚአብሔር أملاخنا سلا خلو تمسجن النصمو زلنا صم دما نحواريات كم زبارك كلهم نعنا دما كم تقبل كلهم تقبللنا صمد احنا صوم محرات قبرلنا إذا علمنا ورز اللحمام دما نسخاق انت طلنا وسدنا يا مدهاني تكون بللنا نتم مدهاني زي بس عند خاتات هاجر كم هاجرنا زع مسلا ابتفال عليه كرنعات علم نزلوا دما مدهاني تنخبص عند جابير أملاخنا فقاد كاي يخون لنا
سخا تفقد كاسباي عصنيو سخا يكون تلك دما سباي قاومني مو سخا تفقد سخا يكون كتبل نعخان لمنا لنا قدس እግዚአብሔር አምላክና وقئن ورا وقئنا قرلنا سلام حبلنا ياخلكم بلنا زعبنا يوم እግዚአብሔር አምላክና نعخان خبري تماهيروم دما نقم ነገር አንበር زز تولدنا بكينات زز تولدنا موت كاب كم زدحننا ناي حزن غزي ياكل الكا ناي دبس غزي مصالنا ناي واي وايتا غزي ناي بخيات غزي ياكل الكا ناي سحاق ناي عللتا زمن امصالنا زولدنا يوم كلهم እግዚአብሔር አምላክنا مرعوهم كالقب نغروم دانبر حزنهم قبرهم متوم اي تسمعنا قدس እግዚአብሔር አምላክنا اسخا ياكل تلكا ياكل زبحالمو ياكل بلنا 3-4 عامات ابغلغل وصينا ياكل لنا زاكل غناي رانان ملش زخفت ملش زخف ملش ما زحسمنا نرندلنا مو سخا ياخلكم بلنا سخا ياخلكم بلنا سخا ياخلكم بلنا نفساتا اغبرتيكا وايماتيك قبر مسقال يوسف بركة اب تسفا سلاسي قبر سلاسي ايوب ناهوم استيفانوس قبر يسوع چران مريم ولد جبريل قبر اوسطاتيوس منبر مريم مهلت صجه ولت دنجل ولت چدان نفس كلهم سماعات ايرتران اي نفس عرفت هبلنا اب حزن زلو كلهم دما እግዚአብሔር አምላክና ስኻጻናና علنا نبونا ايوب كم دبسكا دبسلنا خاب داغما يمتن حزنن بخياتن دما سورلنا كمتن حواريات زمهر كايوم اب سمايات نبر ابونا اندبلنا نصوع كلنا ساي قدس مسخات انت فاركا خنت اب سماي كم مامريكن علات انجرانا لما حبلنا نان تبدلنا بدلهم كم تحدقنا لهم بدلنا اوسانا نحدقلنا اب كفو عدنا نمبر افتنا يتتونا منغستن حيلن كبرن زلعلم ناتكايمو امين اوزت يا مريم نقدوس جبريل ملاك سلام لك لكم لنا خي دنجلي خي سغا خون دنجلي خي أدي እግዚአብሔር ተባዓት በይታ ሰራዊት ሰላም ለክለኹም ስኺ ካብ አንስ ብርኽቲኺ ፍረከርስኹም ብርኽዩ ኦ ምልእተ ጸጋ እግዚአብሔር ምሳኺዩ ኦ ፍስቲ ደስ ይበልኪ ኃጢአትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን አራይ ሓፍትና ኤደን አቀድማ ቢልክን ኣብታ ኣፍ ደገ ውፅሞ ምእንቲ ሰብ ሰላም ክብለክም ምስ ስድራ ዘለኹም ክፈል ወለና አራይ ማይክና ፀጊና ሓንሳብ ተጸቦይና My bad. Okay, thank you. Thank you. How am I? اسمع له ناس قدس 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 حرام ما آمين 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 حرام بسمع ولا ناس قدس اسمع له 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 ناس قدس قال እግዚአብሔር መጥነ ደሳታ ረቀም ላጋነት አቅርቡ ፈለ ለማዳን ያለ ማላ አረ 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 ያገረመ ቃል እግዚአብሔር መጥነ ደሳታ ረቀም ላጋነት አቅርቡ ለማላክ ለማዳን ያለ ማላ اسمع له قدس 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 انا نكي قبل الكي حبزي اما اسمع له قدس كلك اسمع له قدس اسمع له قدس اسمع له قدس اسمع له قدس
اسمع لنا قدس اسمع لنا قدس اسمع لنا قدس حرة حرة اسمع لنا قدس اسمع لنا قدس اسمع لنا قدس وستخلي معي قال እግዚአብሔር ነትን ደሳት አረቀው መላጋን ታቀርበው ለመላእክት ወለ ለመድኃኒዓለም አለኻ እግዚአብሔር ይመስገን ሐዊ እግዚአብሔር ይመስገን እግዚአብሔር ይመስገን እግዚአብሔር ይመስገን እግዚአብሔር ይመስገን ሐራ እግዚአብሔር ይመስገን እግዚአብሔር ይመስገን